ኢሂን ሚሂን ክበሃሃላ፣ ደቀን ከዕብያ፣ ምስ ደቀን ፍቕረን ክገላለጻ፣ ንደቀን ከጥብብኦም፣ እንዳጥበብኦም ነቶም ደቀን ከዕልላ ምስ ደቀን፣ ሽዑ እቲ ፍቕሪ ናይ ደቀን ኣደን ውላድን ዝህነጽ። ግዜ ኣይነበረንን እዚኣተን። ሙሉእ መዓልቲ ኣዕኑድ ክቆርጻን ሕድሞ ክሰርሓን መግቢ ናይ ሓባር ክሰርሕ፣ ኩሉ ናይ ሓባር እዩ ምሽቲ ህይወት። ሕጂ መፈጣረን ጸሊአን ቆልዑተን ክሞቱለን እሞ ሞይቶምለን ቆልዑተን ክምለሳ ዝደልያ ብዙሓት እየን ነይረን። ምስ ሞተ ቆልዐንሲ ወይ ተኻሪጁ እንድዩ ኢለንሲ ጨርቂ ጥቕልል ጥቕልል ኣቢለንሲ ከይበኸያ ከየበላ ከዳ። ውላድካ እኳ እዩ፣ ካብ ነብስኻ ድወፀ እኳ እዩ። እዚ ሕጂ ኣደነትና ተሓዲግና ነይርና ማለት እኮ፣ ኣደነትና ተገፊፍና ማለት እኮ እዩ። ሕጂ ሰብ ግን ኣይርድኦን እዩ ነይሩ፣ ክርድኦ እውን ኣይደልን እዩ ነይሩ መስለኒ። ሕጂ ነቲ ሲስተም ኣብ ክንዲ ብዓንዳ ርእሱ ትቃወሞሲ ነንሕድሕድካ ትበኣስ። እዚኣ ሕጂ ኣነ ጽቡቕቲ ኢኻ ኣዘኪርካኒ፣ እዛ ናይ እንዳ 17 ዝርጽቐት ከምቲ ኣይገለጽክዎን በል ኣነ ክነግረካ። ምኽንያቱ ጸሊአዮ። እቲ መጽሓፍ ብዙሕ ዓይነት ሰብ ስለ ዘንብቦ፣ ኤዲት ገይረዮ ባዕለይ። ክጽሕፍ ከለኹስ ድሓር እዚስ ከልግሶ ኣለኒ ገለ ኢለ። እምበር፣ ምውላድ ትጸልኣሉ እዋን እዩ ነይሩ። ምውላድ ምጽላእ ማለት ከዓ ሕማቕ ነገር እዩ። ጽቡቕ ኣይኮነን። ያ። ኦኬ፣ ሕጂ መን እዩ? ንዳል ክሓትት ደልዩ ኣሎ፣ ኢዱ ሓፍ ኣብል ኣሎ። ንዳል፣ ሕዛ ማይክሮፎን። Thank you ሓውለይቶ። መጀመርያ ሰላም ንብኩልኹም፣ ከምኡ ከዓ ንጋሻና። ግዜኺ ሃሲኺ ነዚ ዝፀሓፍክዮ ተመክሮኺ ተካፍሊ፣ ብጣዕሚ ነመስግን። ኣነ ሕቶይ ፍልይ ይብል ካብዚ ናይ ካልኦት ዝሓትዎ ዝነበሩ። እስኺ ካብ ገዛኺ ክትወፂ እንከለኺ ንፍልይ ዝበለ ዓላማ፣ ፍልይ ዝበለ ኣብ ናትኪ ኢንስፒሬሽን ዝነበረ ነይሩ እሞ ንሱ ካልእ ኮይኑ ክፀንሓኪ ከሎ ከም ሰብ መጠን ብእምነትኪ ብባህልኺ ዝተተንከፍክዮ ወይ ቪክቲማይዝ ከይነ ኢልኪ ትሓስብዮ ኣብ ነፍስኺ ዘንፀራርወርኪ ኣሎ ዶ? ወይ እዚ ተመክሮ እዚስ ንዓይ ሓያል ገይሩ ኣውፂእኒ ክሳብ ነዚ ስነ ፅሑፍ እዚ ከማን ዝገብር ኣብፅሒኒ ትብሊ? ከመይ ትርእዮ እሞ ናትኪ ኮመንት ክሰምዓኪ። የቐንየለይ። Thank you። ክምልስ ድዩ? እወ፣ እወ። ሰሚዕክያ ዶ? እወ፣ እስኸስ እቲ ኣብ መወዳእታ ተረዳእንስ፣ እቲ ኣብ ቃልሲ ነዊሕ ዝገበርክዮሲ ተማሂርክሉ ዶ፣ ኣትቢዑኪ ዶ፣ ወይስ ኣብ ህይወትኪ ዝለወጠኪ ነገር ኣሎ እያ መስለኒ እታ መልእኽቲ። እወ፣ ከምዚ ቪክቲማይዝ ዶ ገይሩኪ እቲ ኩነታት ማለት፣ ቪክቲማይዝ፣ ቪክቲም ዶ ኮንኪ ተሰሚዑኪ፣ ዋላ ተቢዕኪ ዶ፣ ዋላ ከምኡታት ደሓን እዩ፣ ከምኡ ገይርኪ መልስ እየ። እወ። ድሕር ተጋጊኺ ክመጽእ ክእል እዩ፣ ንዳል ክምለስ እዩ፣ እንድሕር ዘይተረዳእትኪ ኮይና ከብርሃልኪ። እወ። እወ፣ ሕጂ ጽብቕቲ ሕቶ እንድዩ ኣልዒሉ። እዚ ናይ ሳይኮሎጂ ሕቶ እዩ፣ ናይ ስነ ኣእምሮ ሕቶ እዩ። ሓደ፣ ከም ዝበልኩኻ፣ ኣብ ዝተፈላለየ ገዛ ዝዓቢ ቆልዓ ዝተፈላለየ ጠባይ፣ ዝተፈላለየ ኣካይዳ፣ ዝተፈላለየ ተመክሮ እዩ ዘለዎ። ግን ኣብ ህዝባዊ ግንባር ምስ ተሰለፍና፣ ብምሉእና ግን ብሓደ ኢና ንነብር ነይርና። ብሓደ ከዓ ወላ ትብል እያ ከማን፣ ህዝባዊ ግንባር ቀሊል ውድብ ከይመስለኪ፣ ኣብ ሓደ፣ ከም ጸባ ሳልሳይ ዓለም ኣብ ሓደ ድስቲ ገይሩ በጽቢጹና እዩ ንኩልና። ገሌና ዕንኳር ኮይንና ከም ኣነ ንስኽን ንተርፍ፣ ገሊኣ ኸዓ ተበጽቢጻ ትሰምር ኢሉ ከማን መጅሙዕ ይገልጸላ እዩ ኣብታ መጽሓፍ። ኣብዚ እዚ ንምንታይ መግለጺ እንተልካ፣ ነቲ ሓላፍ ዘላፍ ኣረኣእያ ትውድብ ማለት እዩ። እንጂ ኣነ ከም ኣነ ንበይነይ ክትሓተኒ እንድሕር ኮንካ፣ ዝረባሕክዎ ኣሎ፣ ዝኸሰርክዎ ከ ኣሎ። ክልቲኡ እዩ። ምኽንያቱ፣ ካብ ጸገምካ ብጣዕሚ ኢኻ እኮ ትበልሕ፣ ትመሃር ኢኻ እኮ። ብዙሕ ነገራት፣ ማለተይስ ይምህሩኻ እዮም። ብሽግር እንድሕር ተፈቲንካ፣ ከምዚ ብሓዊ ተተፈቲኑ ከም ወርቂ ወይ ከም ኣልማዝ ብልዕሊ 1000 ዲግሪ ሰንቲግሬድ እንድሕር በሲሉስ ኣይጸዓድን እዩ ምሽ ይብሉኻ። ልክዕ ከምኡ ማለት እዩ። ብጸገም ዝሓለፈ ሰብ ከዓ ኩሉ ግዜ እንታይ ዝኣምን መሲልካ? ኩሉ ግዜ ፍታሕ ኣሎ። ዋላ መሬት ከም ኣፍ ዕንቁ እንተጸበበት ኩሉ ግዜ ፍታሕ ኣሎ። እዚ ሕጂ ካበይ ኣምጺእክዮ እንተልካኒ፣ ካብ ገድሊ ዘምጻእክዎ ጽቡቕ ነገር እዩ። ስለምንታይ? ኩሉ ግዜ፣ መንገዲ ኣሎ። መንገድስ ብምንም ተኣምር ኣይሰኣንን እዩ። እዚ ንባዕሉ ካብቲ ጸገም ናይቲ ገድሊ፣ ካብቲ መከራ ናይቲ ገድሊ ዝተምሃርካዮ እዩ። ጸልማት እንተሎስ ወግሓት ኣሎ ተማሂሩ ማለት እዩ። እዚ ኣብ ህይወተይ ከዓ ዝዓቢ ነገር እዩ። ተስፋ ኣይቆርጽን ማለት እኮ እዩ። ዝኾነ ነገር እንተመፅዩሲ ደሓን ክወግሕ እዩ ይብል። እዚ ኩሉ ሰብ ተስፋ ቆሪፁ ነብሱ ገለ ዝገብር ገለ፣ ንስኻ ኣይትገብርን ከምኡ ማለት። እዚ ሕጂ ፅቡቅ ነገር እዩ። ቪክቲማይዝድ ኮንክ ዶ ወይ ግዳይ ኮንክ ዶ ንዝብል ሕቶኻ፣ እወ፣ ከም ዝኾነ መንእሰይ ኣብቲ ናተይ ዕድመ ዝተሰለፈ፣ ዋላ እኳ ዘይተቆረፅኩ፣ ዓይነይ እንተዘይዓወርኩ፣ ዋላ እኳ ኣካላዊ ጉድለት እንተዘይሃለወኒ፣ ስነ ኣእምራዊ ሃስያ ግን ኣለኒ። ሰባት ዘይርእይዎ፣ ሰባት ዘየንብብዎ ግን ስነ ኣእምራዊ ሃስያ ኣለና። ምክንያቱ ኣብዚ ዕድሜና ክንሪኦ ዘይግባኣና ርኢና፣ ክንሰምዖ ዘይግባኣና ሰሚዕና። ክሳብ ሕጂ ከማን ከምቲ ኣብ ውድብ ህዝባዊ ግንባር ዘይነበረ ሰብ ዘለዎ ርጉእ ኣእምሮ ክህልወና ኣይክእልን ኢና። እዚ ኣነ ዝዛረቦ ዘለኹ ሕጂ ንመብዛሕትኡ ተጋዳላይ ዝውክል ዘረባ እዩ። ናይ ብሓቂ ኦነስት ኮይነ ክዛረብ እንተኮይነ፣ ከምቲ ኣብ ኩናት፣ ከምቲ ኣብቲ ውድብ ዝነበረ ተጋዳላይን ኣብ ሲቪላዊ ናብራ ዝነበረ ሰብን እንድሕር ኣምሲኻ፣ ከምኡ ይኮንኩን ኣነ ሕጂ። ከምቶም ኣሕዋተይ ዘይተጋደላ ከምአን ስምዒት ኣይኮነን ዘለኒ። ኣነ ብዙሕ ርኤ ስለ ዝመጻእኩ ኣጠማምታይ ኣብ ነገራት ዝተፈልየ እዩ። ስለዚ በሰላ ኩሉ ግዜ በሰላ ኣሎ። ነዚ በሰላ እዚ ግን ብግዜ ይሃስስ እዩ፣ ግን ፈጺሙ ኣይጠፍእን እዩ። ስለዚ ክልተ ነገር እዩ። መሊሸልካ ክኸውን ተስፋ ገብር። ኦኬ፣ ንዳል ሓደ ሓደ ግበር እንድሕር ተመሊሳ ኮይና። መሊሳታ፣ መሊሳታ። ቴንክ ዩ፣ ወቐኒየለይ። ናይ ብሓቂ ጽቡቅ ገሊጻ፣ ዕጉብ መልሲ ሂባትኒ። ቴንክ ዩ። ቴንክ ዩ። የቐኒየለይ። ኦኬ፣ ኖ ትርሓስ ኢንደኬ፣ ትርሓስ ኣብ ሪጋ ኣላ፣ ሕጂ መስርዕ ሒዛ ኣላ፣ ትሓተኪ እያ። ሕራይ። ኣለኹ ትርሓስ። እስማዕ ኣለኹ ዶ? ኣለኹ ዶ? ሓውለቶ? እወ፣ እወ፣ ኣለኹ፣ ኣለኹ። ትርሓሲና፣ እሰምዓካ ኣለኹ ትርሓሲና። ኣነ እኳ ሕቶስ የብለይን ሓቂ ዘረባ። ከም ዝሕተት ኣይኮነን ትፀሓሕ ንባዕሉ ሲ ከም ግልፅልፅ ዝበለ ነገር እዩ። ከምቲ ዓንተወይ ዝበልክዮስ፣ ጋዜጠኛ ነርኪ፣ እቲ ትፅሕፍዮ ዝነበርክ ነቲ ኢቨንትስ ጥራሕ ዝተገብረ ፍጻሜታት ክትፅሕፎን ነቲ መፅሓፍ ፅሒፍካ ህይወት ከተልብሶ፣ ነቲ ህይወት ከተልብስዮ እንከለኽሲ፣ ግሉፅ እዩ በቃ። ማለት ከምዚ ኣነ ሕቶታት ሲ ይመፀለይኒ ጥራሕ እንታይ እየ ዝገብሮ? በይነይ ኮይነስ ደጊመ ይሰምዖ ነቲ ዝፀሓፍክዮ እሞ የስተማቕሮ ምሻለክ። ብጣዕሚ ኣነ መፅሓፍ ምንባብ ፈቱ እየ። ምስ ኣቐመጥክዎ እቲ መፅሓፍ ሲ እንደገና ተመሊሰ ካብ ምስ ዘንበብክዎ መፅሓፍ የዕልል እየ ከም ሰብ ማለት የዕልል እየ በይነይ ገርመኪ። ከምኡ ልምዲ ኣለኒ። ሕጂ፣ ክዕልል ከለኹ ይስሕቕ ገሊኡ ምሻሎ ዘጉሂ የጉህየካ እዩ። ከምዚ ሕጂ ክትብልዎ ዝፀናሕኩም ኣብ ልበይ እንዳኸላ እታ ናይ እንዳ 17 ዛንታና ዝበላሲ እቲ ህይወት ናይ 17 ኣብ ልዕሌና ነይረን እንዳ 90 ኣነ ኣጋጣሚ ኮይኑ ኣይኣተኹን። ኣብ እንዳ 17 መወዳእታ ክፍልታት ስለ ዝነበርኩ ማለት እዩ። ግን፣ ዋላ ኣይእቶ እንዳ 96 ሲ ኣብ ሂምቦል ኣብቲ ልዕሌና እየን ነይረን ጥቓና ነይረን። ግን፣ ይኸይድ ነይረ፣ ይበፅሓን ነይረ፣ ይሪኦ ነይረ እቲ ህይወተን ገለ ንኢዱ ትንክፈኒ ይስምዓኒ ነይሩ። ከምቲ ዝበልክዮ ኣብቲ መፅሓፍ እቲ ፍልልይ እቲ ናይ ኣብ ክፍልታት ዝነበራ ደቂ ኣንስትዮን እተን ኣብኡ ተኣኪበን ምስ ብዝሐን ምስ ብዝሒ ናይቲ ቆልዑ እሞ ከምዚ ክትብልዮ ዝፀናሕኪ ከዓ ወዲ ተባዕታይ ዝበሃል ከዓ የለን ኣብኡ ኩሎም ኩላተን ደቂ ኣንስትዮ እየን። ምስቲ ዝነበረ ሃልኪ፣ ይስምዓኒ ነይሩ ማለት እዩ። ሕጂ ኣነ እንታይ እዩ ዝገብር? ነቲ ናትኪ መፅሓፍ ምስ ኣንበብክዎስ እንታይ ኢኻ ትገብር? ምስ ባዕልኺ ህይወት፣ ኣልቢስክዮ እንዲኺ ነቲ ፅሑፍ። ሕጂ ኩሉ ግዜ ሰባት ኢኻ ምስኡ ተተኣሳስር። ሓቀይ ዶ? ከተንብብ ከለኻ ባዕልኻ ሰብ ትሰርሕ ኢኻ ነቲ ተንብቦ ዘለኻ ማለት እዩ። ስልካ ሓደ ሰብ ሕጂ ወዲ ወፃኢ በቲ ዝበልክዮ ንወዲ ወፃኢ ክብሎ ከለኹስ ኣነስ፣ ኣነ ዝፈልጦም ዝነበርኩ ተጋደልቲ ምሻሎ ጨሓማት፣ ፅቡቓት፣ ፈቃራት ምሻሎ ኩሉ ግዜ ኣብ ጎንኻ ዝኾኑ ጀኻ ዝብሉኻስ ከምኦም ሰባት እቶም ኣነ ዝፈልጦም ሰባት እየ ዘምፅኦም ማለት እዩ። ኣብቲ ሽግር ከዓ ብኡ መንፅር ከዓ ኣብቲ ሽግር ዝነበሩ ብፆት ከዓ ተምፅኦም ማለት እዩ። ሕጂ፣ ነዚስ ከምዚ ሓንሳእ ኣንቢብካ ደይኮንካ ተቐምጦ መፅሓፍክሲ ከም ትደጋግሞ ተስተማቕሮ እንሻሎ እቲ ምስትምቓር ከዓ ትውሕጦ ደስ ኢሉካ ትውሕጦ ኣሎ። ገሊኡ ከዓ ዘንብዓካ እውን ኣሎ። ናይ ገለ ደቂ ኣንስትዮ ህይወት ምስቲ ስኻ ትፈልጠን ምስቲ ዘሕልፍኦ ገለገለ ኩሉ እንዳበልካ ኢኻ ትኸይድ። ሕጂ ምስኡ ከዓ እንታይ ትርኢ? ነዚ ሰጊርኩ ከዓ ሕጂ ምዛ ንዳል ከዓ ዝሓተተካ ኩላትና ማለት እዩ ከም ደቂ ኣንስትዮ ብኡ ሓሊፍና ሕጂ ናይ ሳይኮሎጂ ሕቶ እያ ሓቲትኪ። እቲ ትራማ ሕጂ ኣብ ኩላትና ኣሎ ክብል እኽእል እየ ኣነ ስለ ንዕልል ማለት እዩ። ዝኾነ ተጋዳላይ ሲ ለይቲ ዝሓልማ ሕልምስ ተመሳሳሊት እያ መስለኒ። በቃ ከምዚ ይመፁኻ ኣምሓሩ ከይሕዙኻ ክትሃድም። ሶሪ ወዲቐ። ከምዚ ከይትማረኽ ከምኡ ኢና ንሓልም ኩሉ ግዜ። ሕቶ ኣይኮነትን፣ ሕቶ የብለይን ኣነ። ኣብ ናይ ርእይቶ ዶ ከምፅኣ ነይሩኒ ዛንታና? ኖ ኖ፣ ናተይ ድሕሪኺ ሕቶ ኣለኒ ክብል ኢለ። ኦኬ፣ ሕራይ ዛንታና ሓወይ። ሕጂ እዚ እንድዒ ዋላ ማለት ሲ ክሳብ ህይወትና ልክዕ ዝእለውን ኣይመስለንን ከምቲ ግቡእ ማለት ሲ ኩላትና ኣብ ክስታይ ክንኣቱ ይግባኣና ነይሩ ብላ ኣነ። ተጋደልቲ ሲ ኣብ ሪሃብ ክንኣቱ ነይሩና ምሻሎ። ዋላ ተሰዲድና እውን ሕጂ ይሓቱኻ እንድዮም። ከምዚ ግሉፅ ኮይኑ ዘዕልል እዩ፣ ግን ኣዝዩ ዝተወሰነ እዩ። ምናልባት መዕለልኪ ነይርኪ ኮይንኪ ትስምዕኒ ሳራ፣ ከም መፅሓፍኪ ኩሉ እቲ ዘጋጠመክስ ቅልዕል ኣቢልኪ ከተንብቢ ትኽእሊ ሓፍትን ብፀይትን ኢኺ እብለኪ። ሕጂ እታ መፅሓፍኪ ከዓ ከም ተፈታዊት ዝገብራ እንታይ እዩ? ካልኦት ናይ ብዙሓት ተጋደልቲ ዝፀሓፉ መፅሓፍቲ ኣነ ኣንቢበ ኣለኹ። ንኣብነት ኣንቢብክያ እንድሕር ኮይንኪ ሕጂ ኣብ ድሎት ሓሞት ትብል መፅሓፍ፣ ሊንጎ ዝፀሓፋ መፅሓፍ እንተ ደኣ ኣንቢብክያ ኮይንኪ፣ እታ መፅሓፍ ሕጂ ፅቡቅ መፅሓፍ እያ። ማለት ነዚ ናይ ሰሜናዊ ምብራቕ ሳሕል ፅቡቅ ገይሩ እዩ ዝገልፆ። ነቲ ኩነታት ፅቡቅ ገይሩ እዩ ዝገልፆ። ንፍቅሪ ፅቡቅ ገይሩ ይገልፆ። ነቲ ሕሰም ፅቡቅ ገይሩ ይገልፆ። ህይወት ከልብስ ዝኽእል ፀሓፊ እዩ። ግን ናትኪ ኣበይ ፀብለል ዝብል መስለኪ? ነቲ ክፉእ ምሻሎ፣ ነቲ ናይ ተጋዳላይ ክፉእ ዝበሃል ዘሕለፎ ሽግራት ምሻሎ፣ ገና ካብቲ ታዕሊም ክትኣቱ ከለኻስ ንብረትካ ጥራሕ ኣይኮንካን ትንገር፣ ኩሉ ኣተሓሳስባኻ ርእስኻ ኢኻ ተረክቦ። ከምዚ ዛንታና ሓውና ኩሉ ግዜ ኣብዚ ከዕልለና ከሎ እንታይ ይበሃል ሲ ገድልስ ፈቲኻ ትኣትዎ ቤት ማእሰርቲ እዩ እዩ ዝብሎ። ሕጂ ነዚ ስኒ ፅቡቅ ጌርኪ ገሊፅክዮ ማለት እዩ። ነቲ ብፍታውካ ሕጂ ክትኣቱ ክትመፅእ ከለካ ንገድልስ ከምኡ ይመስለካን እዩ። ልክዕ ከምታ እስኺ ዝበልክያ ኣብ ደቀምሓረ ተጋደልቲ ትርኢ ምሽ? ኩላትና ገሌና ርኢና ክንከውን ንኽእል፣ ገሌና ብወረ ጥራሕ ሰሚዕና፣ ገሊኡ ማዝማድካ ገለ ምሽ ካብ ዓዲ መፁ። ሕጂ በቃ ተጋዳላይ ማለት ሲ ከምዚ መልኣኽ ጌርካ ኢኻ ትወስዶ። ገና ምስ ኣተኻ ኣብቲ ታዕሊም ከይኣተኻ ከለኻ ግን ሲኦል እዩ በቃ ገድሊ ማለት ሲ። ኩለንትንኡ ሲኦል እዩ። ካብ መነባብርኡ በሊ፣ ካብ ጉዕዝኡ በሊ፣ ካብ ጥሜቱ በሊ፣ እቲ ኩሉ ማይ ዝወቅዕ ኣብ ነብስኻ ዝፅሕዮ በሊ፣ ኣብ ነብስኻ ፅሒሱ ኣብ ነብስኻ ይነቅፅ እቲ ማይ ባዕሉ። ሕሰቢ። ሕጂ ኩሉ ሲ ሲኦል እዩ ገድሊ ማለት እዩ። ሕጂ ነዚ ኩሉ ተፃዊርካ ከዓ እንደገና እቲኦም ብፆትካ ከዓ ገሊኦም እሾኻት እዮም፣ ገሊኦም ከዓ ጥዑማት እዮም ማለት እዩ። ሕጂ እቲኦም እሾኻት እንዳወግኡኻ ከሎ እቲኦም ገሊኦም ከዓ ነቲ እሾኽ ኣልዮም ከዓ ዝደርዙልካ ከዓ ሰባት ስለ ዘለዎ ከዓኒ ማለት ነቲ ቃልሲ ክትቅፅሎ ትተባባዕ ማለት እዩ። ሕጂ ከምቲ ዝበል ሓያል መግለፂ፣ ፅቡቅ መግለፂ እዩ። Thank you ሳሪና። ሕጂ ኣነ ከም ተመክሮይ ሕጂ እንታይ እዩ ሓያል ከዓ ይገብረካ እዩ ገድሊ፣ ልክዕ ከምዚ ንንዳል ዝመለስኩሉ ማለት እዩ። ሕጂ እንታይ እቲ ሓያል ዝገበረና ትገልፅ ነዚ ኩሉ ሓሊፍና ሲ እሞ ካብቲ መጀመርያ ናፅነት ምስ ኣተና እንሻሎ ከምዚ ሞራል ዝህብ ነገር ኣይኮነን ነይሩ ንተጋዳላይ፣ ኣይተፃሓፈን። ኣብታ ካልኣይቲ መፅሓፍትኺ ከተንፀባርቕዮ ምዃንኪ ገሊፅኪ ፕሮሚስ ኣቲኽልና ኣለኺ። ሃንቀው ኢለ እየ ክፅበያ ነታ ካልኣይቲ መፅሓፍ ማለት እዩ። መዓስ እያ ክትወፅእ እንዳበልኩስ ክፅበያ እየ። ብዙሕ ነገር ክፅበ እየ ካባኺ። ምክንያቱ ኦኬ thank you። ምክንያቱ እቲ ኣቲና ዝሓለፍናዮ ሲ ንሕና ኢና ንፈልጦ ምሻሎ ድሕሪ ናፅነት ሲ በቃ ጥልም ኣቢሎምኻ ሓለፍትኻ ምሻሎ፣ ግን ተጠሊመ ኢሉ ተጋዳላይ ሱቕ ኣይበለን። ኩላትና ንዝክሮ ታሪኽ እዩ። ነቲ ኩሉ ሽግር ኣብ ሕቖና እንዳሃለወስ ትምህርቲ ከዓ ጀሚርና። ይገርመኪ ኩሉ ተጋዳላይ ዕድል ኣብ ከተማ ዝነበረ ተጋዳላይ ሲ ኤክስቴንሽን ትምህርቲ ጀሚሩ። ድሕር ትዝክሮ ኮይንክን ቀይሕ ባሕርስ ክንጅምር ከለናስ እቲ ክላስ መሊኡ ሲ ጠጠው ኢሎም ዝመሃሩ ተጋደልቲ ነይሮም መጀመርያ። 92። እወ፣ ሕጂ ፅምኣት ነይርዎ ነቲ ሕሉፍ ፀኒእዎ ዝፀንሐ እቲ ናይ ትምህርቲ ዕድሚኡ ኣብ ቃልሲ ዘጥፍኦስ ንዕኡ ክመልስ ንዕኡ ክትክእ ከዓ ተጋዳላይ በቃ ዋላ እቲ ስራሕ ካብ ስራሕ ኣነ ሕጂስ ካብ ስራሕ ወፅየስ ተኺለ በኣ ብእግረይ ካብ ክፍለ ሃገር ንቀይሕ ባሕሪ ትምህርቲ ከይድ ነይረ ማለት እዩ። ናይ ትራንስፖርት ክስታይ የብልናን። ተጋደልቲ ስለ ዝኾንና ዋላ ሓንቲ ኣውቶቡስ ክስቀል ከቢድ እዩ ምሻሎ። ካብ ምፅባይ ካብ ገለ ካብ ሕማቅ ትሰምዕሲ ብእግረይ ኣነ ብእግረይ ከይድ ነይረ ንቀይሕ ባሕሪ ማለት እዩ። ሕጂ እዚ ሲ ከምቲ ዝበልክዮ እንታይ እዩ እቲ ገሊ እዩ ከምኡ ሓያል ገይሩኒ እምበር ከምቲ ካብ ገዛይ ዝወፃእዋስ ንእሽተይ ሽግር ተዝረክብ ሲ ነቲ ትምህርቲ ክቕፅሎ ሞራል ኣይምሃለወንን። ነቲ ህይወት ናተይ ቻለንጅ ክገብሮ ክብድሆ እውን ሲ ጠጠው ክብል ኣይክእልን እየ። ሕጂ እታ ድሃብክዮ መልስስ ንዓይ ሃይላይት ትገብረልኪ ዘለኹ ነታ ንንዳል ዝመለስክሉ ዝያዳ እኳ ደኣ የሐይለካ እዩ ክብል ኢለ እየ ብዙሕ ተዛሪበ። ተተጋግየ ከዓ ኣርሙኒ። ጓል ለሚን ኣላ። ፅቡቅ ዘረባ እዩ ከተውድቕ ፀኒሕኪ። ሞራል ዝህብ ፅቡቅ ዘረባ፣ ላዛ ዘለዎ። ብሓፈሽኡ እዛ ገዛኹም ላዛ ዘለዋ ገዛ እያ። ብጣዕሚ ክገርመኪ ኣይትቅፅል ኢኺ ምሳና። ፅቡቃት ተጋደልቲ ንፈልጦም ነበርና። ፅቡቃት መልክዖም፣ ፀጉሪ ርእሶም ጀብጀብ፣ ጋምባለኦም ገሊኦም ኣነስ ከምኦም ከማን ድሕሪኦም ስለ ይረኣኹ ከምኦም ሰባት ስኳለይ ኣይገርመክን? ኩሉ ግዜ የለን ሕጂ ከምኡ ትርኢ ዲኻ? ሞዴል። ሞዴል ናይ ብሓቂ። ሕሰብዎ፣ ምግቢ የለ፣ ጥዑም ነገር የለን። ትደናግኦም እንታይ ይመስሉ ምሻሎ? ርእሶም፣ ኣተሓሳስብኦም፣ እቶም ቁኑዓት ኢና ንብል ዘለና ማለት እዩ። እቲ ዝህቡኻ ፍቕሪ ኣንተ ከምቲ ዝጅብኦም መትርፉልካ። ኣብ ኲናት ኣቲኻሲ ንዕኦም ጸሚኦም እንከለውስ ወንጂ ሽኮር፣ እዚ ወንጂ ሽኮር ዝበሃል ናይ ኣምሓሩ ምሽ ነይረን ንኣሽቱ ፕላስቲካት ትትዎ እንተኾይንኩም ዝክራ እንዳ ኣነሲ ከምኡ በቃ ነዋልድና ኢሎምስ ነተን ወንጂ ሽኮርን ካብ ኣምሓሩ ዝሓዝዎ ሳሙና እንድሕር ረኺቦም ንዖም በቃ ሓመድ እንዳመሰሉ ከለውስ ንብጾትና ነተን ደቂ ኣንስትዮ ገለ ኢሎምሲ ንዓኺ ይህቡኹ ማለት እዩ። ሕጂ ነዚኦም ሪኢኻ ከዓ ገሊኦም ከማን ነይሮም ኣብ ድፋዕ ምህላው ናይ ጓል ኣንስተይቲ ዘጉህዮም ዝነበሩ ተጋደልቲ ከማን ነይሮም። ጓልሲ ብጣዕሚ ድፋዕ ክትኣቱ የብላ ከማን ነይሮም። ምስ ኩሉ ጸገማታ፣ ምስ ኩሉ ጸገማታ ሲ ድፋዕ ሲ ንጓል ኣንስተይቲ ዝኸውን ቦታ ኣይኮነን ዋ ዝብሉ ተጋደልቲ ከማን ነይሮም እዮም። ይሓልዩልካ ነው የተደንጉጾም። ንጎትስ ኢልካ ማይ ዘይትረኽበሉ ሲ ብጣዕሚ ዝጽላእ ህይወት እዩ። ሕጂ ኣብዚ ወፃኢ እስከመይ ኣለና ኣቲና ሻወር ንገብር ገለ መለ ገለ ረእዮሞ። ሕጅስ 6 ወርሒ ኣወዳትና ብፍላይ ዝተሓፀቡ እኮ 6 ወርሒ ዝገብርሉ ግዜ ነይሩ እኮ እዩ። ያ ኣብ ወራራት ነይሩ ኣላ። ሕጂ ሲ ናይ ሓሊፍናዮ ትብል ገርመካስ ከመይ ሓሊፍናዮ ትብል ምእማኑ የጸግመካ። በሉ ዕድል ክብ እስከ ዛንታና ሕቶ ኣላ ንብል ኣሎ። ሕጂ ገገሊኡ ድምሰስ እዩ ስለ ዝበልካ ደሓን እንዲ። ሕጂ እዛ ገዛ ሳራ ኣይንፋለጥን ኢና። ኣብዚኣ ክትርእየና ዘሎ ግን ከም ናይ ነዊሕ ዓመት ገጥ ንገጥ ንፋለጥ እዩ ዝመስል ማለት እቲ መሲልኩም ኣነ ጥራሕ ጋሻ መስለኒ። ንሕና ኣይንፋለጥን ኢና ብገጽ። ሕጂ እቲ ግን ኣነ ይፈልጦም እየ ኩሎም ኣብዚኣ ንራኸብ ጓል ደንደን ዋላ ብምሉኦም እዞም ኣብዚኣ ዘሎ ኣሕዋትና ግን ከምዚ ናይ ነዊሕ ዓመት ንፋለጥ ኢና ንመስል። ካልኣይ ከዓኒ እቲ ዋስቆም ነገር ብዙሕ ኢና ንኸይድ ማለት እዩ። እንታይ ክሓትት ደልየ ግን ፍትዊ ኣብ ኣስመራ ውላድ ዝመፀ ሓቢርኪ ብፅሑፍኪ። ምስ ኣተኺ ደሃይ ውላድ ፍትዊ ጌርኪ ዶ ማለት እየ። እቲ ሓደ ማለት እየ። ካልእ ኣብ ጽሑፍኪ ብጣዕሚ ዝማርኽ ዝነበረ እቲ ሓልዮት፣ እቲ ኲናት፣ ገለ መለ ገለ ክትከዲ ትጸንሒ እሞኒ፣ ካልኣይ ሰልሃው ተብሎ ብናይ ፍቕሪ ገጽኪ ከኣ ትኸዲ፣ ምስ ፍትዊ ዝነበረኪ ዝምድናታት። እወ፣ ሕጂ ኣነ ከምዚ ዓይነት ጽሑፋት ምናልባት እቲ ኣብ ሓንቲ ናይ ኣምሓርኛ ዓሲምባ ናፈቀኝ ትብል፣ ወዲ ዓዲግራት እዩ ዝጸሓፍ፣ ኣብ ኣሜሪካ ነይሩ፣ ድሓር ምስ ኣተወ ኣብቲ ገድሊ ሓንቲ ጓል ወሎ ኣፍቂሩ ገለ መለ ብንጹር ናይ ከምዚታት ፍቕሪ ከም ዝነበሮ ዝጸሓፍ እምበር ኣይረአናን ማለት እየ ኖኒ። ሕጂ ብጣዕሚ ማሪኹ እዩ ነይሩ ክብል ኢለ፣ ብዝኾነ እቲ ደሃይ ስድራ ፍቱ ዝገደፎ ውላዱ ገለ ጌርኪ ዶ ይገበርክን ንኽብል ኢለ። ጽብቕቲ ሕቶ እያ። ካልኦት ሰባት እውን ሓቲቶምኒ ነይሮም፣ ካልኦት ዘንበቡ ብዛዕባ ናይ እዛ ገዛኹም። ኣነ ሕጂ ኣብ ፓልቶክ ከምዚ ዓንተወይ ፓልቶክ ተመክሮ የብለይን። ኣነ ኣይጸናሕኩን። ክገብሮ ተደልየ ክገብሮ ይኽእል እየ፣ ግን ምሽ ኣሎ ኣድህቦ ኣይጸንሓካን፣ ኣድህቦ ኣይጸንሓንን እምበር ኣብዚ ናይ ቨርቹዋል ዙም ሚቲንግ ገለ መለ ገለ ሕጂ ብዙሕ እሳተፍ እየ፣ ዋላ ኣብ ስራሐይ እውን ብኸምኡታት እሰርሕ እየ። ሕጂ ብዝኾነ ግን ንስኻትኩም ሓደ ስድራ ትፋለጡ ነንሕድሕድኩም እዩ መሲሉኒ። እቲ ኣዘራርባኹምን ገለ መለኹም ኩሉ ውሁድ ከምኡ እዩ፣ ከምኡ እዩ። ውሁድ፣ እወ፣ ውህደት ኣለኩም። ጽቡቕ ከኣ። ናብታ ካልኣይቲ ክሰግር፣ ፍትዊሲ ካብታ ቀዳመይቲ ዓርኩ ቆልዓ ኣለዎ፣ እወ ቆልዓ ኣለዎ። እታ መጽሓፍ ኣብ 91 እየ ጠጠው ኣቢለያ። ዋላ እቶም ኤዲት ዝገበሩለይ ከማን ኣነ ክሳብ 98 እየ ኣብጺሐያ ነይረ እታ መጽሓፍ። ክንደይ ከይዳ መስለካ? 700ን ገለን ፔጅ ከይዱ። ሕጂ እዚኣ ክትቁረጽ ኣለዋ ተባሂሉ። ክትቁረጽ ኣለዋ ኢልና። ሕጂ ኣነ እሞ፣ እቲ ሓደ እንታይ ኢሉ ኣብ 86 ክቆርጻ ደልዩ። ኣብ 86 ዓመተ ምህረት። ሰላሕታ ሓሊፉ፣ ናደው እዝ ተደምሲሱ፣ ዳሕራይ ወፍሪ ባሕሪ ነጋሽ ከኣ መጺኡ፣ ወፍሪ ባሕሪ ነጋሽ ከኣ 85 እንዲ ነይሩ፣ እሱ ከኣ ተደምሲሱ። ኣብ 86 ኣብኣ ጠልጠል ኖኖ ኢለዮ። ኣነ ተኻቲዐ 91 ናጽነት ከእትዋ እየ ኢለዮ። ምክንያቱ you never know what happen። ኣነ እንታይ የጋጥመኒ ይፈልጥ እየ ድሕሪ ሕጂ ነው። ሕጂ ብውሕዱ ሲ ኣንጠልጢለ ዋላ ክፋ ተኮይነስ ኣብ ናጽነት ኣለኒ እዛ መጽሓፍ ኢለ። ሕጂ ንሳባ ነታ ገጻ ባህሪ ማለት እዩ ናጽነት ኣእትየያ። ምስ ኣቦኣን ምስታ ካብ ኣምሓራይ ወሊዳ ዝጸንሐት ሓፍታን እውን ኣራኺበያ እየ ኣብኣ። ሕጂ 91 ግን ሳባ ኣይጠዓማን፣ ብኩሉ ነገር ኣይጠዓማን። ሓደ ኣብ ፓርኪን እያ ትሰርሕ፣ ናይ ፓርኪን ሎት እያ ትሰርሕ። ኣብ ፀሓይን ገለን ከንፎ ዘው ኢላ ትውዕል። ስንኩል ቆልዓ ከማን እያ ሒዛ ኣትያ፣ ካብቲ ካልኣይ ሰብኣያ ማለት እዩ። ሕጂ እቲ ሽግር በሎ እዩ፣ ተደራሪብዋ እዩ። ሕጂ እዛ ሰብ እዚኣ ብዛዕባ ወዲ ፍትዊ ካብታ ካልኣይቲ መፅሓፍ ትትርኽ እያ፣ ትዛረብ እያ። ወዲ ፍትዊ ትረኽቦ እያ፣ ክነግረኩም ኣይደልን እየ። ከተኣሳስሮ ስለ ዝኾነ። ስለዚ ስድራ ቤት ፍትዊ ትረኽቦም እያ፣ ዓነውነው ኢሎም እዮም። ከምቲ ኩሉ ኤርትራዊ ስድራ ቤት ዓነውነው ኢሉ ዝጸንሓና። መሊሱ እውን ደበስ ናይ ጓሂኦም እውን ወላ ሓንቲ ስለ ዘይረኸቡ እውን ኣጸቢቖም ዓነውነው ኢሎም እዮም። ሕጂ እቶም ስድራ ከምኡ ጌራ ዴቨሎፕ ጌራቶ ዘላ እቲ ስቶሪ ገይረ ሃኒፀዮ ዘለኹ። ስለዚ ሓታታይ ሓያል ሕቶ ኢኻ ሓቲትካኒ እሞ ሕጂ ዝኣኽለካ ከይሞልቆኒ ኸዓ። ወሬ እዛ ነቲ ፍቕሪ ዝበልካዮ ግን ኣነ ብጣዕሚ እየ ምፍቓር ዝፈቱ። ፍቕሪ ትርጉም የብላን ኢለ ካብቶም ዝኣምኑ ሰባት ሓንቲ እየ። ዘይትፈትዎ ዘይተፍቅሮ ሰብ ከማን ከተምስል ኢልካ ጥራሕ ክትቀርብ የብልካን ዝብል ድልዱል መትከላዊ እምነት እዩ ዘለና ኣነ። ንዝፈተኻዮ ከዓ ዋልታኻ ገቲርካ ክትከላኸለሉ ኣለካ ኢለ ካብዘን ዝኣምና ሰባት፣ ካብዞም ዝኣምኑ ሰባት ሓንቲ እየ። ከምኡ ስለ ዝኣምን ከማን ጽቡቕ ሓዳር እዩ ነይሩኒ፣ ጽቡቕ ህይወት እዩ ነይሩኒ። ስለዚ እዚ ብጣዕሚ ኣብ ፍቕሪ ይግደስ እየ። ኣብ ጾታዊ ዋላ ንሰባት ንስለ መርዓልክን ኣይትመርዓዋ ትብል ሳራ የለን ከማን ይብላለይ ነይረ። ንስለ መርዓልክንስ ኣይትመርዓዋ። ምኽንያቱስ ንስለ መርዓልካ ተተመርዒኻስ ካብ ትኸስቦስ ትኸስሮ እዩ ትበዝሕ። ስለዚ መሊሸልካ ክኸውን ተስፋ ገብር። እወ፣ መንግስቲ ኣኽሎ እየ። ብዙሕ ሕቶ ከዓ ደጋግም እንዲ ዘሎ፣ ብዙሕ ኣንቢብዋ ስለ ዝኾነ እታ መፅሓፍ እሲ ዝያዳ ኣንቢብዋ ዘሎ፣ ካልኦት ኣይረኸብናያን ስለ ዘለና ብዙሕ ብዛዕባ እታ መፅሓፍ ላዕሊ ላዕሊ ኢና ንሓተኪ ዘለና ማለት እዩ። ግን ከምዚ ዓንተቦ ዝሓተትክዮ ሲ፣ እዛ ገዛ ሲ ከም ስድራ ቤት ኢና ዳርጋ። እሱ ቁሩብ ኣናኢስዎ እምበረይ ዘይንፋለጥ ኮለና ዋላ ፐርሰናሊስ ከም ንፋለጥ ኢና ንኸውን። በቃ ንተሓጋገዝ፣ ንተሓባበር፣ ከምዚ ላዕሊ ነዊሕ ዕድመ ዝተፋለጥና ኣሕዋት ኢና ኮይና ዘለና። ብዛ ሩም ዘለና ሓውለይቶ፣ ኣሕዋት ኢና። ሓውለይቶ፣ ሓውለይቶ ሓወይ፣ ይቕሬታ፣ ኣነ ኣየነኣኣስኩን። እቲ ፍቕሪ እየ ዝሕብር ዘለኹ። ዘይንፋለጥ ክነስና ሲ ዋዛን ቁም ነገርን ኣለና ንምባል እየ ሓውለይቶ ሓወይ። ዋ፣ ጾምካ ደንደን፣ እ? ደሓን፣ ክስታይ፣ መልሓስ እያ ተዓንቂፋ። መን ክስታይ ክድርዖ ኢለ እየ፣ ክትዛረባ ካሲ ሞር ኣለዋ እንዶ በዓላተን ሕጂ ጓል ደንደን፣ ከምዚ ዝዝንጥላ ዝፃረፋ ገለሲ ኣቕሪበ እየ ማለት እዩ። ንቀራረብ ስለ ዝኾንና ኢና ንደፋፈር ኢና ከማን በቃ ንፃረፍ ዋላ ብጣዕሚ ፍቕሪ ዘለና። ስለዚ ንተሓጋገዝ ኢና፣ ከምዚ ኣሕዋት ኢና ማለት እየ። ስለዚ I know, I know, I know. ተሰሪዓ ፀኒሓ ጓል ደንደን ከዓ እንድሕር ደስ ዘይልዋ ከዓ ክትቆየቁኒ እያ። በሎ ኢና፣ በቃ፣ ሃየ ጓል ደንደን፣ ንዒ ናባኺ። ጓል ደንደን፣ ዳይደይ። ሒዛ ሒዛ ኣላ። ግን ኣምሲናልኪ ከይንኾን ሰዓት እንድሕር ክትኸዲ ደሊኺ ንገርና፣ ኣብዚ ክንዓጹ ንኽእል ኢና። ደሓን 5:20 እዩ ዘሎ ኣብዚ ኣብ ካናዳ፣ ኣብ ኦታዋ ማለት እዩ። ኣነ ኣብ ኦታዋ እየ ዘለኹ። ኦታዋ ኢኺ ዘለኺ። ኦኬ። መገለ ደሓን ተኾንኪ፣ እወ፣ ታዕልል ትኽእሊ። ንስኻ ዓዲ እንግሊዝ ኢኻ ዘለኻ ምሽ? ኣነ ለንደን እየ ዘለኹ። ስለዚ 10:20 ኣሎ ብኻ ማለት እዩ። እወ፣ 10:20፣ እወ፣ ፈልጥካ ኣለኹ። ሕጂ እቲ ኣነስ ደሓን እየ፣ ግን እቲ ቀድሖ ስለ ዘለና ንዮሃንስ ክነግሮ ክእል እየ፣ ዋላ ክዓጽዎ ክእል እዩ። እዚ ሕደሪኺ ብኦፊሻል ድሓር ኣሎ፣ ከምዚ ኖርማል፣ ከምዚ ደሓን እዩ፣ ንዛረብ፣ ሓደ 10 ደቂቕ፣ 20 ደቂቕ ስኹም ንዛረብ ንኽእል ኢና። ኦኬ፣ ሓደ፣ ኦኬ። እሞ ጓል ደንደን፣ ጽቡቕቲ ሰንበት ምዃና። ሰንበት ከዓ ወድሓን ይዋ። ጓል ደንደን ሪጋ ሒዛ ጸኒሓ ምናልባት። ኦኬ። ሕራይ፣ ኣለኹ፣ ኣለኹ። ሕጂ እምበኣር ነብስኻ ትነቅፍ ኣለኻ፣ ደሓን፣ ደሓር ክንራኸብ ኢና ምሳኻ። ከምዚ ክትዛረብ ከላስ ገለ ሓሳብ መፂኡ፣ ኣነ ድማ እዛ ሳራ ብዓብዩ ትገልፃ መጀመርያ ቃልሲ ምስ ወፈርና ንኩላህና በዳሂት ዝነበረት እዛ ናይ ምህጋርን ኣብ ሰለሙና ዘጋጠመና ዕንጨት ምዕራይን እቲ ናይ መጀመርታ ኣብ ህይወትና ዝነበረ እዩ። ከቢድ እዩ ብድሆ፣ እቲ ኣሽሙስ ብጣዕሚ ከቢድ እዩ ነይሩ። ኤኒወይ፣ እቲ ምህጋር፣ እቲ ገለ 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 ዝነበረ ኩነታት ገሊጻታ እያ፣ ትፈልጦ እያ ሳራ። ኣብኡ ዘላ ካራክተር ሰብ ማለት እዩ። ብቐረባ ቤተሰብ ኢና፣ ንፋለጥ ኢና። ምሳይ ኣነ ኣይፈልጣን ነይረ ሽዑ ዘመደይ ምዃና። ግን ኣብ ደቀምሓረ ዝነበራ ኩሉ ስለ ዘዋልድኦ፣ መን ምስ መን ዘመድ እዩ፣ ገለ ገለ ነይሩ። ዳርጋ ከም ሓንቲ ስድራ እዩ ዝነብር እቲ ናይ ደቀምሓረ ኩነታት ኣብቲ ግዜ እቲ። እሞ ንሳተን ነጊረናኒ፣ "ክስቶ ምሽ ዘመድኪ እዩ? እዚኣ እኮ ዘመድኪ እያ፣ ንዕኡ ዘመድኪ፣ እሱ ዘመድኪ እንተኮይኑ ጓል ሓትኑ እያ ዶ ጓል ገለ እያ፣ ስለዚ ዘመድኪ እያ" ኢለና። ሕጅስ ተዛረብያ ወይ ፍታሕ ትገብረልኪ እያ ዝዓይነት። እዋእ፣ ኣነ ከምዚ ዓይነት ዘመድ ሪአ ኣይፈልጥን እየ፣ ዘመደይ ክትከውን ኣይትኽእልን እያ እዚኣ ኢለ እያ ከይነገርክዋ፣ መዓት መቕጻዕትን ገለን ገለ እያ ሂባትኒ ንዓይ ከማን። ኢና ንሳሕል ኬድና ማለት እዩ። ብድሕሪኡ ኣብ 84 ከባቢ ኢና ንራኸብ ማለት እዩ። ፈሊጣትኒ ንሳ ከማን፣ ተራኺብና ማለት እዩ። ኩሉ ግዜ እዛ ሕቶ እዚኣ እያ ዘምፀላ። "ዝክርዮ ዶ ከምዚ ክትገብርና ከለኺ? ዝክርዮ ዶ ከምዚ?" ብላ። ኣብዛ ፅፍራ ክትኣትያ ትደሊ። ፈፂማ ናብቲ ኣርእስቲ ክትምለስ ኣይትደልን እያ። ንሳ እውን ትፅሕፍ እያ፣ ከምኡታት ትፈልጥ እያ ሳራ። ፈፂማ ናብታ ጉዳይ እቲኣ ግን መልሲ ኣይትህብን እያ። ነህደሚ ጥራይ እያ ትደሊ። ስለዚ ይገርመካ እዩ፣ ሰባት ጌጋ ነገራት ይገብሩ እዮም። ኣብ ህይወቶም ብዙሕ ግዜ ተዘካሪ ኸውን። ከምዚ ዓይነት ድማ ብፍላይ ናይ መጀመርያ ጦብላሕታኻ፣ ናይ መጀመርያ ዘጓንፈካ ነገር ኩል ግዜ ካብ ሓንጎልቲ ወዲ ሰብ ኣይወፅእን እዩ። ከምኡ ክብል እየ ነዚኣ ክዛረብ ኢለ እየ። ኢና ንድሕሪት ከማን ንኣይ ሕጂ ሰሎሞና፣ ሩባ ሰሎሞን ኣፅኒሕክኒ። ኩለን ተን ደቂ ደቂ ኣምሓራ ክረኣያኒ ፀኒሐን። እዚ ፍላሽባክ ዶ ኣሎ ኣብ ፊልም ደምፅዎ፣ ልክዕ ከምዚ ፍላሽባክ ተውዛሕዛሕ ክብላ ፀኒሐን ኣብ ኣዒንተይ ንሳተን። ሽሹ ኣጋጠመና። ሕሰብዎ እሞ ንስኻትኩም ሲ ምሳና እሞ ንዑናይ ንሰሎሞና ክንማልኣኩም ኢና ሕጂ። ንዑናይ ንሰሎሞና። ሰሎሞና ክንኣቱ ከለና ሓጎፅጎፅ ሰለስተ መዓልቲ እዩ ወሲዱልና ካብ ባትካላ። እንዳወደቕና እንዳተሳእና ትግረ ነይሮም ዝመርሑና። ሕጂ ብኸፊናስ ገዛ ኢና ንፅበ ነርና፣ ዓዲ ገለ ኢና ንፅበ። ኣነስ ገረብ እዩ ፀኒሑና። ሕጂ ሕሰቦም ኣብኡ ምስ ኣትኻ ከዓ ወይ ዝሓፍተይ ንዕበል ኢልክ ትሓፀብ እዛ ጓለይ ከም ዝብለካ ሰብ ኢኻ ምሽ ትፅበ። ተሰራዕ፣ ተኣንጎድ፣ ተሰልፍ፣ ልብኻ ደጥፍኡ እዮም ኣብኡ ፀኒሖምካ። ሕጂ ሕሰቦ፣ ቀሊል ኣይኮነን። ቀሊል ኣይኮነን። ንሓንቲ ካብ ገዛኣ ወፅያ ወይ ንሓደ ካብ ገዝኡ ወፅዩ ዘይፈልጥ። ሕጂ ኣብ ዓለም ኤክስፖዠር ኣለዎ ሰብ። መዓት ኤክስፖዠር እዩ ዘሎ። ኣነ ብምንታይ ድየ ድግምቶ መሲልኩም? ብደቀይ ይሪኦ። ኣብቲ ኣነ ዝነበርክዎ ዕድመ ዝነበሮም ዓቕምን ፍልጠትን ኣብቲ ዳሕራይ ኣነሲ ምስ ዓበኹ እየ ዳርጋ እዚ ሕጂ ዘለዎ መድረኽ በፂሐዮ ኣነ። ምክንያቱ ኢንተርነት ኣይነበረንን፣ ኣይፈልጣን ኣነ፣ ኣይተምሃርኩን፣ ኣየንበብኩን መፅሓፍቲ። ዝፈልጣ እንታይ ደቂ ኣምሓረ እቶም መምሃረይን እቶም እታ ገዛውትናን እየ ዝፈልጣ። ወላ ከረን ከማን ኣዝዩ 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 ርሑቕ ዓዲ እዩ ነይሩ ሽዑ ከረን፣ ትዝክሩ እንድሕር ኮንኩም። ኣብ ደቂ ኣምሓረ ኮንካ ከረን እንተተቐይሮም ጎረቤትና ነይሮም፣ ዲኦ ነይሮም ተቐይሮም ሲ ምጥፋእ መሬት ከይዶም እንዳ መን እዮም ዝበሃሉ ወደይ፣ እንዳ እምባየ ተባሂሉ። ካብ ደቂ ኣምሓረስ ንኸረን ተቐይሮም ኢልካ እኮ እዩ። ሕጂ ክትሓስቦ ከለኻ ግን ዓለም ሓንቲ ቁሸት ኮይና። ወድኻ ወይ ጓልካስ፣ መን ሽሙ ፓሪስ ነይሩስ ንግሆስ ኣብ ካናዳ መፅእ ቁርሲ ምሳኻ ቆርስ። ረእይዎ ሕጂ እቲ ቴክኖሎጂ፣ እቲ ዓውለማ ረኣይዎ ሕጂ። ንሕና ግን ኣብ ሓደ ፀቢብ ዓንኬል እንከለና ኢና ንበረኻ ወሲዶምና። ንፈልጦ ነገር ኣይነበረን። ኣብዚ ኩነተ ኣእምሮ እዚ ኮንካስ እንታይ ክትሓስብ ትኽእል ኢልኩም መዕሰቡ። ሕጂ ንሕና ሲ ግዳያት ኢና ነርና ማለት እኮ እዩ። ወላ ሓንቲ ንፈልጥ ኢና። እዛ ሰሎሞና ሕጂ ዘለዓለታ ገነት ሲ፣ ብሓቂ ገነት ዘለዓለታ ናይ ሰሎሞናስ፣ ከማይ እዮም ገይሮምና። ወላ ብገዛእ ክዳውንትና ከማን ሲ ምምራፅ ከሊኦምና። ድሓር ካብኡ ኣይሕለፋ ኢሎም ግዲ ኮይኖም ከዓስ ክዳውንትና ከዓ ተኸዲነንኦ መፅየን። ሕጂ ሓቂ እዚ ብዙሓት ተጋደልቲ ንዓይ ፅሒፈናለ እየን። ገነት ኢና፣ ገነት ምሕረተኣብ ብዙሓት ተጋደልቲ ፅሒፈናለ እየን ብዛዕባ ኣብቲ ሰሎሞናስ ዘኪርክዮ ሞራለይ ዘውደቐትለይ ዓዲ እንድያ። ዋላ ኣንፈተይ ከማን ዝቐየረትኒ ዓዲ እኮ እያ ሰሎሞና። ስለዚ ከመይ ገይረ ክርስዓ ዝብል ኣብ ህይወተይ ሰሎሞና ክሳዕ ዘለኹ ሲ ኣብ ዝኽረይ ኣላ ማለት እዩ። ከየንውሓልኩም። እወ፣ ከምዛ ዝበልክያ ኮይና ኣብኣ ከለና፣ ኣብኣ ከለኻ ክወስኸልኪ፣ እቲ ሩባ ክንመፆ ከለና ንዑናይ ንሰሎሞና እንዲኸልኪ እቲ ሩባ ለይቲ፣ ፍርቂ ለይቲ መሰበገሱና ካብ እምባትካላ ከልቢ ውሕ ውሕ ይብሉ ነይሮም። ኣብዚ ዶ ከዕርፉናዮም ንኸይድ፣ ኣብዚ ዶ ክጠጠው ከብሉናዮም ወጊሓ። ካብኡ ንወድቕ ንትስእ ማይ የለ። ኣብ መወዳእታ ፀሓይ ሰዓት 10 ድዩ ገለ ቃሕ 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 ምስ በለ እዘን ዕንጭራር ጥራይ ኢኻ ትሰምዕ ጭር ድብላ። እዝንና ምስቲ ማይ ዘይነበረ ፅምኢ ዝነበረና ምስ መሰየ ከ እንታይ ረኺብና? ሓዊ ለይቶ። እዋይ ሓዊ ኢለ ኣነ ሰንቢደ። ንመጀመርያ ግዜ ሓዊ ለይቶ ዝረኣኽዎ ማለት እዩ። ንሕና ሓዊ ለይቶ እዩ ገለ ኢሎምኒ። ዝክሪ እንተኮይንኪ ሓዊ ለይቶ ድማ ኣብዚ ፀኒሑና ማለት እዩ። ያ፣ እወ፣ ውላእ ውላእ እንዳበላ ዝኸዳ። ሕጂ ሲ፣ ናይ ብሓቂ እዩ። እቲ መፅሓፍቲ ንድሕሪት መልሰካ እዩ። ስለ ዝተፃሕፈ፣ ስለ ዝተዘከረ፣ ስለ ዘምፃእክዮ፣ እቲ ስቅያት፣ እቲ ሞራል፣ እቲ ሓጎስ፣ እቲ ሓቦ፣ እቲ ምትሕልላይ፣ እቲ ሕሰም፣ ኩሉ ስለ ዝመፀ ንብምሉኡ፣ እቲ ሓንጎልና ንድሕሪት ተመሊሱ ይዝክሮ ማለት እዩ። ብጣዕሚ፣ ብጣዕሚ ዝድነቕ እዩ። ብጣዕሚ። ትርሓስ ጠቒሳታ ነይራ። ትርሓስ ሓንቲ ዘረባ ኣምፂኣ ነይራ። ዝኾነ ተጋዳላይ ዝነበረ ፖስት ትራማ እንታይ እዩ ትራማቲክ ሲንድሮም ድዩ ዝበሃል፣ ድሕሪ ውግእ ወይ ከዓ ድሕሪ ኩናት ዘሎ በሰላ ከምኡ ዘይብሉ ተጋዳላይ የለን። ናይ ዋላ ምስ ኣተና እውን ናይ ሳይኮሎጂ ምሁር ክኢላታት ክምደቡልና ምተገበአ ንዓና። ምክንያቱ ጉድኣት ኢና ንሕና። ኣምፃ ኣቢሎም ኣብቲ ሕብረተሰብ እዮም ኣእትዮምና። እዚ ኣብቲ ሕብረተሰብ ኣብ ሲቪላዊ ናብራ እሞ ከዓ ብገንዘብ ኣብ ዝመሓደር ናብራ ከዓ ኣእትዮምና። ሕሰቦ፣ ካብቲ ገንዘብ ዘይነበረ ካብ በረኻ ጭው ዝበለ መፂኻ ዝኾነ ኦሪየንቴሽን ኣይተዋህበካን፣ ዝኾነ ቅድመ ምድላዋት ኣይተዋህበናን። ብቐጥታ ኣብቲ ሲቪላዊ ህይወት ኢና ኣቲና። መውፅኢ እዚ ሕጂ ንባዕሉ ክነግረካ። እዚ ሕጂ ሓደ ንፉዕ ናይ ሳይኮሎጂ ክኢላ ኣትዩ ኣብ ዓድና ሪሰርች ገይሩ መፅሓፍ ዘይኮነ መፅሓፍቲ ምፅሓፈሉ ነዚ ክነግረካ። ግን ንሕና እንታይ ኢና ንብል ነርና? በዲህናዮ ኢና፣ ንፉዓት ኢና፣ ኣይተፃዓድናን። ኖ፣ ተፃዒድና ኢና፣ ስለ ዘይንዛረብ ጥራሕ ሱቕ ስለ ንብል ኢና። ሱቕ ስለ ንብል ከዓ ኣብ መወዳእታ ከዓ ስቕ እንታይ እያ ትወልድ? እዛ ሕጂ ወሊዳ ዘላ እያ ትወልድ። ስለዚ ስለ ዘይንዛረበሉ ኩሉ ነገር ስቕ ኢና ንብል ንሕና። በቃ ቁርጥም ኣቢልካያ ስቕ፣ ቁርጥም ኣቢልካያ ስቕ እምበረይሲ ጉድኣት ኢና። ካብ ካልእ ህዝቢ ዓለም ዝተፈለና ኮይንና ክንቀርብ ኢና ንደሊ። ኣይኮንናን ግን ከም ህዝቢ ዓለም ኢና ንሕና። እኳ ደኣ ካብ ህዝቢ ዓለም ከማን ዝፈልየና ነገር ኣሎ። መዋእልና ኣብ መግዛእቲ፣ ካብ መግዛእቲ ናብ መግዛእቲ ናፅነት ርኢና ዘይንፈልጥ ህዝቢ፣ ኣዚና ርጉፃት ህዝቢ ኢና። ነዚ ከማን ኣለሊና ክንፈልጦ ከማን ኣይከኣልናን። ኣም ፕራውድ ኤሪትሪያን ኣም ገለመለ እንዳበልካ ንነብስኻ ምትዕሽሻው ኮይኑ እዩ ዝስምዓኒ። ኣነ ብካልእ ፖለቲካ ከይንኣቱ ግን እታ ናይ ትርሓስ እንዲ ከስምረላ ደልየ፣ እታ ትርሓስ ተዛረበታ ፅብቕቲ ዘረባ እንድያ። ንሕናስ ጉድኣት ኢና። ስነ ኣእምራዊ ሃስያ ኣለና። ዝረአን ዘይረአን ሃስያ ኣለና። ቁስናት ኣይኮንናን፣ በሰላ ኣለና። ግን እዛ መፅሓፈይ ንዓይ ሓንቲ ካብተን ስነ ኣእምራዊ ፈወሳ ክትገብር ትኽእል እያ ኢለ ይኣምን። ንዓይን ኣብ ዝናተይ ዕድመ ዘለዋ ተጋደልትን፣ ወላ ነወዳት ዋላ ነዋልድ። ምክንያቱ ከተውፅኦ እንድሕር ክኢልካ፣ ዋላ ኡይ እንተልካ ከማን፣ ዋላ እንተወጪጭካ ከማን እኮ ቁርብተይ ረሊቭ ትኸውን ኢኻ። ሕጂ እዚኣ ከዓ መተንቢሂት ናህና ማለት እዩ፣ መፈወሲትና። ሳይኮ ዘይረኸብናስ ብከምዚ ጌርና ከዓ ከነውፅኦ። ትርሓስ እውን እንተኽኢላ ከምኡ ጌራ ክተውፅኦ። ገነት ከማን ከምኡ ኢላ፣ ካልኦት ከምኡ ጌርኩም ከተውፅኦ እንድሕር ክኢልኩም ስራሕ እውን ክንሰርሕ ንኽእል ኢና ኩልና ማለት እዩ። ኩልኩም ሲ ኣብ ሓምሮኹም ሲ መፅሓፍ ኣለኩም። ካብ መፅሓፍ ስለ ዘይፀሓፍኩም ኢኹም እምበር ኣነ ርግፀኛ እየ መፅሓፍ ኣለኩም ኣብ ሓንጎልኩም። ስለዚ ኣውፅዎ እየ ድብል። ኦኬ፣ ቴንክ ዩ። ኣብዚ ከዓ ኣለዋ ሓንቲ ትፅሕፈልኪ ነይራ። ኣነ እውን ኣለኹ መልሓስ የብለይን ደኣ እምበረይ ሰምዓኪ ኣለኹ ይከታተል ኢላ ኣላ። ሓንቲ ሜሪ ኢላ ትኣቱ ዘላ ብፅሑፍ፣ ድምፃ ማይክሮፎን ክትሕዝ ትሓፍር እንድያ። ብድምፂ ጥራ ብፅሑፍ እያ ትነግረና። መልሓስ የብልና ከም ዘለና ከዓ ሓብራ ትብለኒ ኣላ። ዘርያ ንኣሚና ብዙሓት ኣላ። ግን ካብ መልሓስ ንላዕሊ ትፅሕፍ ብዙሕ እያ ትፅሕፍ። ሓንቲ ወታ ዝሳ ዝሓተትክቲ መፅሓፍ ክበይ ክረኽባ እየ፣ ብኣማዞን ኣላ ዶ ገለ ዝበለት ሓንቲ ካብኣተን እያ እሳ እያ። እወ፣ እወ፣ እወ። ከምኡ ኢላ ፅሒፋ ከዓ ሕጂ ክንብበላ ደልየ እያ። ኣንብበለይ ኢልሃኒ እሞ ክንብበላ ደልየ እየ። ክብርቲ ሓፍተይ፣ ንስኽሲ እንተዘይተዛረብክስ ሓሳብኪ እኮ ይዛረብ እዩ ደሎ። ናይ ተዛረብካ ከዓ ኣይኮነን። ከይተዛረቡ ከማን ብሉፅ ዝኾነ ነገራት ዘበርክቱን ዝገብሩን ሰባት ኣብዚ ዓለም ብዙሓት እዮም። ስለዚ ሲ እቲ መድረኽ ናይ ዘረባ ኮይኑ እዩ እምበር ንስኺ ድማ ብሓሳብኪ እኮ ትሳተፍ። ስለዚ ብጣዕሚ ኢና ነመስግነኪ። ቴንክ ዩ። መሊኣ እንኳዕ ሓጎስ ተሓጒሳ ኣላ። ሕጂ ፈንጥሕ ኢላ ትሓድር እያ። ሓጎስ፣ ሓጎስ። ኣነ ኸ ሓጎስ ኢለ ኣለኹ፣ ሓጎስ ኢለ ኣለኹ ኣነ ከማን። ዘፍቅሩንን ዘኽብሩንን ደቂ ዓደይ ኣሕዋተይ ረኺበ ብጣዕሚ ተሓጒሰ ኣለኹ። የቐንየለይ፣ የቐንየለይ ኢላ ፅሒፋትልክላ፣ የቐንየለይ ኢላ ፅሒፋ ኣላ ሕጂ። ንስኺ እኳ ኣብቲ ፓልቶክ ስለ ዝወፃኺ ኣይትርእዮን ኣለኹ እምበር ኣብታ ፓልቶክ ኣቲኺ ነይርኪ ተትኾኒ ኩሎም ፅሑፍ ምርኣኺ። ክገብር እየ መሲልካ። እዛ ፓልቶክ ሲ ፅቡቅ ገይረ ማስተር ክገብራ እየ። ገይረያ እኮ እየ፣ ዳውንሎድ ገይረያ እየ፣ ምሽ ነጊረካ። እወ፣ እወ፣ ሓንቲ እውን ትሰምዐና ነይርኪ። እወ፣ ሰምዓኩም፣ ንዓኹም እኮ ሰምዓኩም ነይረ። ኣነ ግን እንታይ ኮይነ ክሰምዑኒ ዘይትኽእሉ፣ ክዛረብ ዘይከኣልኩ እዩ ገሪሙኒ። ሕጂ እንኳን ደንደን ክትምህረኪ እያ፣ እሳ ኤክስፐርት እያ ናይዚ። ትምህረኒ እያ ገነት። ወረ ታሽሙ እያ ነይራ፣ ገነት ደኣ እሞ ኦፐሬተር እንድያ ነይራ ከማን። ምስ ሬድዮ ፒኣርስን ገለመለን ሌላ ስለ ዘለዋ፣ እወ፣ እሳ ትምህረኪ እያ። እቲ ኮድን ገለመለን ንሳ ጆን ወዲ እንድያ፣ ጆን ጓል እያ እኮ ትበሃል ነይራ። ኦኬ። ሚስጥር ዶ ነጊረ ገነት ኢና፣ ሚስጥር ነጊረ ከይከውን። ወዲ ወዲ እያ ነይራ፣ ሓቂ ክደ። ጆን ጓል እያ ትበሃል ነይራ። ንዓይ ከማን ሓፍተይ ዝመስሎም ሰባት እውን ነይሮም። ባላ ክትዛረብ ደልያስ ሓፊራ። ንዛረብ ገነት፣ ጓል ገንዘብ ተዛረቢ። ሕጂ ኢና እኮ ገነት ንብላ ዘለና እምበር ጆን ኢና ንብላ ነርና። እወ፣ እወ። ጆን፣ ጆን፣ ንዕባ ወረድ በል ወይ ውረዲ። ጃንታና ሚስጥር ኣውፂኺ፣ ሚስጥር ኣውፂኺ። በዓል ሓውለይቶ ምስጢር ፈሊጦም ደኣ ኣበይ ከደቅሱና? ዋ። ጆን ጓል፣ ጆን ጓል፣ ጆን ወዲ። ደሓን ኣጆኺ፣ ኣጆኺ። Safe, your secret is safe. ምሳ ነይርዋ ካልኣያ ኦፐሬተር ጆን ወዲ ዝበሃል፣ ስኻ ጆን ጓል። ጆን ጓል። ንዓ ዛንታና እንታይ ኢኻ ክትብል ደሊኻ? ንዓ ማይክ ሪጋት ድይብ ጸኒሕካ ነይርካ። ኣነሲ ኣብቲ መስሓቕ ነገር፣ መስሓቕ ዶ ክብሎ ዋላ እንታይ እዩ ክብል ማለት እየ። እቲ ናይ ውቃው ኲናት ይመስለኒ። እንተ ዋላ ከተንብባ ከለኻ እታ ቃልሲ ተሰንብደካ ኑኒ መጅሙዕ ዲ ዋላ እንታይ ዲ ኣይመትክን ክብለኪ ከሎሲ ዋላ ነቲ ንባቢ እዩ ዘሰንብድ። ካብ ምንታይ ይመጽእ? ሕጂ እቲ እንታይ እዩ፣ መብዛሕትኦም ኣብ ከምዚ መድረኽ እዚ ነቲ ስነ ኣእምሮ ኣብቲ ኲናት ዝነበረ፣ ገለ ዝነበረ ንምቕያር ካብ ዝብል ተበጊሱ ድዩ ገለ ድዩ? መቸም ኣነ መጀመርያ ሰንቢዳትኒ፣ ግን ኣይመትክን ክብለኪ ከሎ ንዓኺ ዝተሰማዓኪ ነገር ካልእ እዩ። ከንብባ ከለኹ ግን ካብ ኣብ ኣእምሮኡ ኣለኺ ዶ የለኽን የላን እያ ትኸውን ካብ ዝብል ዝተበገሰ ከይከውን ገለ እየ ዝብል ማለት እየ። ደሓር እቲ ጭርቃኖም ከኣኒ ሃመማ ውሒጥካ፣ ውሒጥኪ ትብል ቃል ከኣኒ ኣንቢበ ኖኒ። ሕጂ ብጣዕሚ እዩ ዝገርመካ ማለት እዩ። እቲ ኮድስ ኣዘራርባ፣ እቲ ናይ በይኖም ቋንቋ፣ ኣብ በይኖም ከም ዘለኻ ዝሕብር ነገራት እዩ ማለት እየ ኖኒ። ንሱ የርኢ። ሕጂ ኣብዚ ገዛ ብቐዳማይ ዘኪርናኪ ነርና። ኣብዚ ገዛ መቸም ኣነ ብዙሕ ግዜ ምስ ኣንበብኳ ገለ መለ እዛ ሳራ እዚኣ ሲ ማግኔት እያ ነይራ ኢለ፣ ጠባሲት እያ ነይራ ኢለ ማለት እየ ኖኒ። ዓንተወይ እውን ንፍቕሪ ብጣዕሚ ትደልያ ምዃንኪ፣ ብጣዕሚ ትሕብርያ ምዃንኪ ገለ ቢለ። ሕጂ ኣብቲ ታሪኻዊ ኣጸሓሕፋኺ ክትርኢ ከለኺ ንስኺ ብሉጻት እትብልዮም ሰባት ባዕልኺ ከም ዝሓበርክዮም፣ ንኣብነት ናይ ስዉእ ፍትዊ ማለት እየ፣ ወዲ ወጻኢ ገለ እዩ ማለት እየ ኖኒ። ሕጂ ኣብ ውሽጡ ዘሻቕሎ ነይሩ ወዲ ወጻኢ፣ እቲ ናቱ ኣብ ዓዲ ገዲፍዎ ዝመጸ ገለ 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 ነገር፣ ዋላ ንሱ ከምቲ ናትኪ እናደለየ ክትኩሰልኪ ይደልየ፣ ንስኺ ግን ተኩስክያ። ሕጂ እንታይ እዩ ንበዓል ጓል ደንደን ጠባሲት እያ ነይራ ኢለ ኣነ ማለት እየ ኖኒ። ኩሉ ትደልዮ ነገርሲ ብዘይ ስክፍታ፣ ብዘይ ፍትሕ ረቀ እትሕብር ሰብ ምንባር። ካልኣይ ብኣራግ ይመስለኒ ምስ ሰለሙን ተላሊኽዮ። መርዓታ መሓዛኺ፣ እንተዘይተጋግየ። መርዓ ከይዳ ኣብ ኣብ ኣራግ ድዩ? ኖ፣ ኖ፣ ኣብ መርዓ እምበር ከይዳ ኣብ ድምፂ ሓፋሽ ከይዳ ተላልያቶ። እሞ እቲ ቦታ ኣራግ ድዩ ዋላ ኣብ ካሊእ ቦታ ድዩ ንምባል እዩ። ሕጂ ዋላ ምስ ሰለሙን ከም ኣብ ሃገር፣ ሃገር፣ ሃገር ዝበሃል ቦታ። ሃገር። እወ፣ እቲ ቦታ እቲ ጽቡቅ ጌርኪ እንዲኺ ስኢልክዮ፣ እቲ ናይቲ ቦታ ገለ መለታት። ዋላ ምስ ሰለሙን ቀጥታ ስኺ ባዕልኺ ከም ዝሓበርክዮ ምልክት ከምዚ ኩሉ እቲ ናትክሲ እቲ ትጥምትዮ ምንባርኪ ገሊጽክልኺ ማለት እዩ። ሕጂ እንታይ እቲ ናትኪ ባህሪ ክርኢ እንድሕር ኮይነ ኣነ ስክፍታ ዘይብልኪ፣ ኩሉ ቅኑዕ እዩ ትብልዮ ነገር፣ ኩሉ ቅኑዕ እዩ ትብልዮ ነገር ክትገብሪ ትደልዪ ምዃንኪ፣ ዘይቅኑዕ ምስ ፈለጥኪ ከኣኒ ትእረምሉ ምዃንኪ ከምዚ ርኤ ማለት እየ። እሞኒ እቲ ሃመማ ውሒጣ ኢሎም ዝቐለድሉ ኣይሞትክን ዝብል ሸነኻቱ ምስ ፍትዊ፣ ምስቲ ኩሉ ጸገማቱ ውሒጥዎ ዝኸይድ ነበረ ፍትዊ፣ ንስኺ ከም ዝተኮስክሉ ሓያል ኢኺ ነርኪ ማለት እየ፣ ማግኔት ኢኺ ነርኪ ክብል ኢለ እየ ሳራ። እወ፣ እወ፣ ሕጂ ኣነ ኣሕፅር ኣቢለ ዘረባ ከየብዝሓልኩም ምእንቲ ፅቡቅ ገሊፅካዮ ዘለኻ ዛንታ ኢኻ ሓቀይ ሽምካ ብዛንታ ዲኻ ትፍለጥ? ብዛንታና እወ፣ ዛንታ። ዛንታና። እወ፣ ዛንታና፣ ዛንታና እዩ ናትካ መፀውዒ ብናይ ብርዒ ስም ማለት እዩ። ሕጂ እንታይ ክብሎ ደሊ መስለካ? ሓደ ብጣዕሚ የቐንየለይ እሞ ነዛ መፅሓፍ ናይ ብሓቂ ብዕምቆት ኢኻ ዳይጀስት ጌርካያ ማለት እዩ፣ ተረዲእካ ኢኻ ፅቡቅ ኣንቢብካያ። ብጣዕሚ እየ ደመስግነካ። ግን ሓደ ነገር ንኣንባባይን ወላ ንካልእ ሰብ ከማን ክገልፀሉ ዝደሊ ነገር ኣሎ። ሓደ ፅሑፍ፣ መፅሓፍ ንፀሓፊኡ እዩ ዝመስል ዝበሃል ኣዘራርባ ኣሎ። እወ ይመስል እዩ። ምክንያቱ ሓሳብካ እንዲኻ ኣብ ፅሑፍ ተስፍሮ ዘለኻ። ግን ሓደ ሓደ ግዜ ከዓ ወላ ንስኻ ዘይተኣምነሉ ነገር እውን ትፅሕፍ ኢኻ። ንምንታይ? ንስለ ስነ ፅሑፍ ኢልካ ወይ ህይወት ክትህቦ ነቲ ፅሑፍካ ኢልካ ትገብሮ ነገራት ኣሎ። ካብቲ ሪያሊቲ ወይ ካብቲ ሓቂ ከይረሓቕኩ መታን ክዛረብ ኢለ እየ። ሕጂ ሳባ እታ ገፀ ባህሪ 100 ካብ 100 ወላ 90 ገለ ካብ 100 ሳራ ኣይኮነትን። መታን ፅቡቅ ስእሊ ክህልወና። ኣላ ሳራ ኣብኡ ኣላ፣ ናይ ሳራ ጠባይ ኣብኡ ኣሎ፣ ናይ ገነት ምሕረተኣብ ጠባይ ኣብኡ ኣሎ፣ ናይ ትርሓስ ኣሎ፣ ናይ ካልኦት ተጋደልቲ ኣብኡ ኣሎ፣ ኣብቲ ውሽጢ ኣትዩ ናይ ብዙሓት ሰባት ገፀ ባህሪ እያ ትውክል ሳባ። ሕጂ ግን እቲ ዘወይ ኣፀሓሕፋ ስታይል ግን እቲ ዝወሰድክዎ ኣነ ስጉምቲ ናይ ቀዳማይ ኣካል እዩ ከምቲ ዝበልክዎ። ሕጂ ኩሉ ከምዚ ናታ ናይ ብሓቂ ባህርያት ኣይኮነን። ኣብ ገለ እወይ ኣብቲ ብፍላይ ናይ ቻይልድሁድ ሜሞሪስ ኣብ ናይ ቁልዕነት ተዘክሮታት መብዛሕትኡ ናይታ ፀሓፊት ተመክሮ እዩ። ናይታ ፀሓፊት፣ ናይታ ወሓቀይ፣ ናይታ ፀሓፊት፣ ናይታ ሳራ ትበሃል እዩ። ኣብቲ ዳሕራይ ዝመፅእ ግን ናይ ካልኦት ተጋደልቲ እውን ይሕወሶ እዩ። ሕጂ ግን ብልሳን ናተይ ስለ ዘለውን ናተይ ሓሳብ ኣብኡ የለን ማለት ኣይኮነን። ፅቡቅ ኣለኻ ዛንታና፣ ኣነ እውን ኣብኡ ኣለኹ ማለት እዩ። ግና እታ ሳባ ትበሃል ገፀ ባህሪ ንሳራ ኣይኮነትን ጥራሕ ትውክል። ንብዙሓት ሳራታት፣ ንብዙሓት ገነታት፣ ንብዙሓት ትርሓሳት፣ ንብዙሓት ሜሪታት እያ ትውክል ንሳ። እቶም ኣወዳት ከዓ ከምኡ ብዙሓት ዛንታና ኣብኡ ኣለዉ፣ ብዙሓት ኣሰፋ ኣብኡ ኣለዉ፣ ብዙሓት ኣለዉ። ብሓፂሩ ሲ ንብዙሓት ደቂ ተባዕትዮ ኣብ ናትና ዕድመ ዝተሰለፉ። ሕጂ ዋላ ኣብታ ናይ ወዲ ወፃኢ ከማን፣ ወዲ ወፃኢ እኮ ቀልጢፋ ረሲዓቶ ኣይኮነትን እኮ ምስ ሰሎሞን ተዛሚዳ። ግን ሓሚማ ብናይ ወዲ ወፃኢ ሓዘንን ፍቅርን ሲ ብጣዕሚ እያ ሓሚማ፣ ተረሚሳ እያ። ሕጂ ከይትፅለል ከማን ትፈርሕ ነይራ። ካብቲ ፅላለት ዘውፅኣ ሰብ ትደሊ ነይራ እዛ ሰብ እዚኣ፣ ክትፍወስ ደልያ ማለት እዩ። ግን ኩሉ ግዜ ግን ፍትዊ ግን ኣብ ልባ ኣሎ። ኣብ ልባ ቀቢራቶ እያ ትኸይድ። ክሳዕ ብሂወት ዘላ ከማን ንፍትዊ ኣይትድምስሶን እያ እኳ። ኣይትድምስሶን እያ። ምክንያቱ ዝድምሰስ ሰብ እውን ኣይኮነን። ኩሉ ግዜ ኣብ ዝኽራ ኣሎ። ግን ዓሻ ምዉት ናፍቕ ስለ ዝኾነ ንምዉት ስለ ዘይትረኽቦ ምስ ህልዋት ክትዛመድ ሕሸካ መስለኒ። ሕጂ ነቲ ሕብረተሰብ እውን ክምህር እየ ደልየ ኣነ። ገሊኡ ሰብ ኣሎ ሲ ሓደ ዝፈትዎ ሰብ ምስ ተፈለዮስ በቃ ዘለዓለም ኩሉ ነገር ይዓፅዎ። ከምኡ ክኸውን የብሉን። ክመሃር ኣለዎ ሰብ። ግን እዚ ማለት ግን እታ ፀሓፊት ክኣምነሉ እያ ንኩሉ ማለት ኣይኮነን። መታን ሓቀኛ ክሳይ ክህልወና፣ ስእሊ ክህልወና ኢለ እየ። Thank you, thank you. ኦኬ፣ ዋልደንደን ማይክ ናባኺ። ዛንታና ወዲእኻ ዲኻ? ኢና ተዛሪብና ሕጂስ ይኣኽለና። እወ፣ እወ፣ ድሕሪ ኣክልኪ ክንዓፅዎ ንኽእል ኢና። ሪፍሌክት ንገብር፣ እሞ ርእይቶታት ጥራይ ክወሃብ ይኽእል እዩ። እዛ ናይ እታ ዝተዛረበትና ሲ ከሎ ዕላል ምቁራፅ እዩ ፅቡቅ። እወ፣ ሓንሳብ ጓል ደንደን ገለ ክትዛረብ ደልያ ኣላ። ቀፅሊ ጓል ደንደን። ክዛረብ እኮ ኣይኮንኩን ቁርብተ እዛ መጨረሻ ዝመፀት ሕቶ መልስን ሲ ነዚ ሓንጎልና ሲ ጎፃጒፃቶ። ጎፃጒፃትኒ ንዓይ እኮ። ግን ሕጂ ኣብ ቀፃሊ ይፅናሓልና ሓቃ። ኩሉ ጥዑም ብሓደ ኣይትኻ፣ ገሊኡ ጥዑምቲ ተቐምጦ። እንታይ ደኣ ንፅባሕ። ስለዚ ገዲፍናዮ ኣለና። ኦኬ። እንታይ ዝብል ዘሎ ሓደ ፅሕፍ እስከ መን ጆን እንታይ ፅሒፉ ዘሎ? መፅሓፍኪ ንምፅሓፍ እተጠቐምኩሉ ብልሓትን ኣገባብ ምስናድን ካብ ኣገላልጻኺ ዝድነቕ እዩ ኢልኪ ኣሎ። እዚ ኩሉ ብቕዓት ካበይ ኣጥሪኽዮ ትብሊ ይብለኪ ኣሎ። ካበይ ኣጥሪኽዮ እዚ ኩሉ ብቕዓት ሲ? እዚ ሓደ ተጋዳላይ ዝጽሕፈልኪ ዘሎ፣ መጽሓፍኪ ንምጽሓፍ እተጠቐምክሉ ብልሓትን ኣገባብን ምስናድን ካብ ኣገላልጻኺ ዝድነቕ እዩ። እዚ ኩሉ ብቕዓት ካበይ ኢኺ ኣጥሪኽዮ? የቐንየለይ። መጀመርያ ስለቲ ሰናይ ቃላትካ ኣመስግነካ በለለይ። ብጣዕሚ ጥዑም ዝኾነ ዘረባ፣ ብጣዕሚ። ኣነ ማለተይ ናይ በኹሪ መፅሓፈይ እያ። ንስኻትኩም ኢኹም ከዓ መስትያት ናተይ። ኣብ ጋዜጣ ሓዳስ ኤርትራ ዓምዲ ነይሩ፣ 5 6 ዓመት ዝኸውን ቀዋሚ ዓምዲ ነይሩኒ። ብዛዕባ ደቂ ኣንስትዮ፣ ብዛዕባ ጥዕና እፅሕፍ ነይረ። ኩሉ ግዜ ክፅሕፍ ከለኹ ሂማን ኢንተረስት ዝበሃል ወይ ንወዲ ሰብ ዘገድሶ ነገር ምፅሓፍ እፈቱ እየ። ጀነራላይዝ ምግባር ኣይፈቱን እየ። ከምዚ ብሓፈሽኡ ጌርካ እንድሕር ትዛረብ ኮንካ ፅሑፍካ ሰብ ኣየንብቦን እዩ። ከምዚ ፐርሶኖፋይ ወይ ከዓ ናብ ሰብ ዝቐረበ ጌርካ ተፅሒፍካዮ፣ ሕጂ ንኣብነት ኣሰፋው ኢለን ተጀሚረን፣ ብሓፈሽኡ ተጀሚረን፣ ሰባት ነየነይቲ ዝያዳ ትምስጦም? ነቲ ኣሰፋው ኢለ ዝጀመርኩዋ ትምስጦም። ስለምንታይ? ብባህሪኡ ወዲ ሰብ ውራሜ፣ ከምዚ ኪሪዮዚቲ ኣለዎ ወዲ ሰብ፣ ናይ ምውራም ባህሊ ኣለዎ ወዲ ሰብ ኩላህና። ሕጂ ክትዛረብ ክትዛረብ ፀኒሕካ ሽም ሰብ ተጠቒስካ ኩለን ኣእዛን እየን ኩር ዝብላ ክሰምዓኻ። ስለምንታይ? ወዲ ሰብ የገድሶ እዩ ከምዚ ዓይነት ኪሪዮስ። ብባህሪኡ ወዲ ሰብ ውራሜ ዘለዎ ፍጥረት እዩ። ሕጂ ኩሉ ግዜ ኣነ ክፅሕፍ ከለኹ ጀነራላይዝ ኣይገብርን እዩ። ወላ ኣብ ጋዜጣ ክፅሕፍ ከለኹ ከማን ንወዲ ሰብ ዘገድሶ። ሓደ ግዜ ሓንቲ ሰበይቲ ሓሙሽተ ቆልዑት ወሊዳ፣ ትዝክሩ እንተኾንኩም ኣብ ኣስመራ፣ ሃገረሰብ እያ፣ በዚ ማይ ድማታት እያ፣ ድኻታት እዮም። ሰብኣያ ተጋዳላይ ነበረ፣ ተጣየሰ እዩ። ሽሻይ እዩ ሽሙ እቲ ሰብኣይ። እታ ሰበይቱ ከዓ ሽሻይ እያ ሽማ። ክልቲኦም ሲ ሽሻይ ሽሞም። ኣጋጣሚ ኸ ሰለስተ ድዮም ኣርባዕተ ቆልዑ ነይሮሞም፣ ጥንስ ተበለስ ኣርባዕተ ቆልዓ ከዓ። ኣብ ኤርትራ ከምኡ ተራእዩ ይፈልጥኒ፣ ኳድሪፕሌጂክ ተራእዩ ይፈልጥኒ ብኤርትራ። ሕጂ ምስ ሰማዕኩ ቅድሚ ቴሌቪዥን ቅድሚ ዝኾነ ኣነ መጀመርያ ሓደ ሰብ ሓቢሩኒ ከይደ ናብ ሆስፒታል ኦሮታ፣ ኣብ ኢንኪፔተር እዮም ነይሮም እቶም ቆልዑት። ሕጂ እቲ ሰብኣያ ምስ ተዛረብክዎ እንታይ ኢሉኒ፣ ንሕና ድኻታት ኢና፣ ከመይ ጌርና ክነዕብዮም ኢና ነዞም ቆልዑት ገለ ኢሉኒ። ደሓነይ ኣብ ጋዜጣ ፅሒፍና ገንዘብ ናይ ሕሳብ ከፊትና ክንልምነልካ ኢና ኢለዮ። ሕጂ ኣዛሪብዮም እታ ርእስቲ እንታይ ኢልና ሂብናያ መስለካ? እንዳ ሽሻይ ሽሻይ ረኺቦም ኢለ እየ ፅሒፈ። ያ ሕጂ እቶም ሰብኣይን ሰበይትን ክልቲኦም ሽሻይ እዮም ሽሞም። ሕጂ እንዳ ሽሻይ ሽሻይ ረኺቦም ኢለ ፅሒፈያ። እቶም ሰባት ኣይትኣምን፣ ዳሕራይ እንዳ ቴሌቪዥን እውን ኣዛሪቦሞም ነይሮም። ገንዘብ ረኺቦም፣ መጀመርያ ኣነ ኣዛሪበዮም፣ መዓት ገንዘብ ይመፅዎም ካብ ወፃእን ካብ ገለን። ኣብ መጨረሻስ መንደፈራ ካብ ዓዶም ገዲፎም ከማን ንመንደፈራ መፂኦም ገዛ ገዚኦም ድኳን ከፊቶም። ግን ዳሕራይ እቶም ሰብኣይን ሰበይትን እንዳ ተባኢሶም ሰሚዐ እምበር ፅቡቕ እቲ ገንዘብ ኣባኢስዎም ማለት እዩ። ስራሕ ሰሪሕና ነርና። ሕጂ እታ ዘረባ ናብ ካልእ ከይትኸደና፣ እቲ ኣፃሕፋ እንድዩ ትፃሕፍ ኣይምፅዎ እቲ ዘረባ። እታ ኣፃሕፋ ሲ ከምዚኣ ጌርና ስለ ዝፀሓፍና፣ እዚ ንኣብነት ክሳይ ኢልና ከንፅሕፋ ነርና። ሓንቲ ሰበይቲ ኣብ ማይ ድማ ኣርባዕተ ቆልዑት ወሊዳ ብሓንሳብ ገለ ብዙሕ ሰብ ኣይምተገደሰላ። እንዳ ሽሻይ ሽሻይ ረኺቦም ኢልና ነቶም ቆልዑት ከዓ ተጠምጢሞም ብጨርቂ ኣሳእሎም ኣብታ ቅድሚት ኣምፂናዮም ተሳኢሎም እዮም። ሕጂ ፅቡቕ ዝኾነ ኣትራክሽን ረኺባ እታ ፅሕፍቲ ማለት እዩ። ሰባት ከዓ ገንዘብ ወፍዮምሎም ማለት እዩ። ሕጂ ንምንታይ ኣምፅአያ? ኩሉ ግዜ ሓፈሻዊ ጌርካ ነገራት ትጅምሮም እንተኾንካ ሰሓብነት የብሎምን። ሓደ ንሱ እዩ። ካልእ መፅሓፍ ምንባብ ፈቱ እየ ኣነ። ብዘይ መጠን ኣንባቢት መፅሓፍ እየ። ወላ ናይ እንግሊዝኛ መፅሓፍቲ የንብብ እየ። ባህሊ ኣብዚ ገዛና ካብ ፊልም ምርኣይ ንላዕሊ መፅሓፍ ምንባብ ዝስሕበኒ ንዓይ። እዚ ቲክቶክ ዝበሃል ገለ እሞ ኣይሪኦን እየ ከማን ሓቂ ክነግረኩም። ዋላ ዩቱብ ገለ መለ ብዙሕ ኣይኮንኩን። መፅሓፍ ንፈቱ ኢና፣ እቲ እሱ ጠቒሙኒ እዩ። ካልእ ከዓ ዕላል ከዓ ምስ ሰባት ምዕላል ከዓ ፈቱ እየ። ሰብ ምጭናው ፈቱ እየ። ካብ ዕላል ከዓ ናትካ ዘረባ ገለ ነገር እንድሕር ረኺበ ከዓ ይፅሕፋ እየ፣ ኮት ትገብራ። እዚ ናይ ገድሊ ግን ዝሓዝክዎ ፅሑፍ ነይሩኒ፣ ዳያሪ ኣለኒ። ንኣብነት ናይ ስደት ዳያሪ ኣለኒ። ኣብ ስደት ምስ መፃና ምሸት ናብ ዓራት ቅድሚ ምኻደይ ውዕለይ ይፅሕፎ እየ ኣነ። ዝወዓልክዎ ሕማቅ ይኹን ፅቡቅ ይኹን በቃ ውዕለይ ይፅሕፎ እየ። ሓፀልፀል ዝበልናይ ወላ ኣብ ስደት ዝገብሩና ሕጂ ኣብ ስራሕ ዘሎ ዘጋጥመካ ፀገማት ወላ እቶም ስደተኛታት ንባዕሎም ዝገብሩካ ዝርሳዕ እዩ። ሓንቲ ቆፅሊ ወረቐት እንድሕር ፅሒፍካ ምሸት ኣቐሚጥካያ ግን ተዋህሊላ መፅሓፍ እያ ትኸውን ዳሕራይ መዓልቲ። ሕጂ ከምኡ ዓይነት ባህሊ ከዓ ፀኒሑኒ ማለት እዩ። ገሊኡ ከዓ እንታይ ገይረ ምስ ግዜ ምርሳዕ ክህሉ ስለ ዝኽእል ከዓ ቃለ መጠየቕ ከዓ ኣካይደ እየ ኣነ። ዋላ ሕጂ እውን ኣብዛ ካልኣይቲ መፅሓፈይ ምስ ብዙሓት ተጋደልቲ ቃለ መጠየቕ ኣካይደ ኣለኹ። ይእክቦ። ሕጂ ድሕሪ ናፅነትሲ ማይ ዘይጠዓመ ዘረባ ዝነገራኒ ተጋደልቲ ኣሎ። እዋ ከምዚ ተገይሩ ብመንግስቲ ክሳብ ዝብል እየን ገይረናኒ ዘለዋ። እወ ኢለናኒ መስደመም ዝኾነ ነገራት ዝነገራኒ ኣሎ። ሕጂ እዚ እንታይ ኢኻ ትገብሮ? ሓንቲ ወይ ክልተ ተጋዳሊት ኣይኮናን ከዓ ነጊረናኒ፣ ብዙሓት እየን ነጊረናኒ። ብጭቡጥ ከዓ ግዜኡን ሰዓቱን ገለ መሊኡን። ሕጂ ነዚታት እንታይ ትገብሮ? ናብ ናትካ ናይ ስነ ፅሑፍ ኣዘናትዋ ትቕይሮ ማለት እዩ። ንሰባት ከመይ ጌርካ ኣብ ዓንቃሪቦ የእቲኻ ሁክ ማለት እዩ። ሁክ ክብሉ እዚኦም ፃዓዱ እዞም እንግሊዛውያን ሁክ ጌርካ ትሕዞ፣ ሽዕኡ ከም ደይወፅእ ምሳኻ ከም ድቁረን ትገብሮ ማለት እዩ። እዚኣ እያ እታ ሚስጥር እምበር ካሊእ የብላን። ከምዚ ኣነ ፍሉይ ክእለት ገለ ስለ ዘለኒ ከማን ኣይኮንኩን። ንሱስ ምናልባት ዝብሎ እቲ ምናልባት ፍሉይ ክእለት ዶ ነይሩኪ፣ ከምዚ ታለንት ዶ ነይሩኪ ኣብቲ ቆልዓ ከለኺ ወይ ኣብቲ ሃይ ስኩል ድዩ ኣብቲ ኤለመንተሪ ድዩ ናይ ስነ ፅሑፍ ናይ ግጥሚ መፅሓፍ ወይ ናይ ወለዲ ካብኡ ዝመፀ ድዩ እቲ ብቕዓትኪ ካበይ መፂኡ እዚ ብቕዓት? ከምዚ ኩሉ ከማኺ ኣይኮነን፣ ንኩለን ከምኡ ክገብራ ኣይፈተናን። ግን ንስኺ ግን ገለ ገለ ሒዝክዮ ዝመፃኺ ማለት እዩ ባክግራውንድ ገለ ትሕዝቶስ ኣለኪ ማለት እዩ። ከምዚ ብቕዓት ገለ ክብል ከሎ ገሊኡ ናይ ኣቦይ ከምዚ ነይሩ፣ ኣቦይ ከምዚ ገብር ነይሩ፣ ወይ ኣደይ ክስታይ ነይራ፣ ካብኡ ዝወረስክዎ ወይ ካብ ኣሕዋተይ ካብ ገለ ወይ ኣብ ትምህርቲ ንፍዕቲ ናይ ክርክር ናይ ገለ ስነ ፅሑፍ ካፈል ነይረ ገለ ክትብሊ ትፀቢ ክኸውን ኢለ ዝሓስብ ኣነ እንድዒ። ከምኡ ዶ ኸውን? እወ እወ፣ ፅቡቅ እምበር ንስኻ ከዓ ብዙሕ ኣዘኪርካኒ። እወ ሕጂ ኣነ ኣቦይ ፀሓፋይ ኣይነበረን። ኣቦይ ብኣንፃሩ ከማን ናይ ማትስ መምህር እዩ ነይሩ። ኣልጀብራ ፅሒፉ ነይሩ ግን መምህር በላይ ናይ ቁፅሪ ናይ ሃይ ስኩል መምህር እዩ ነይሩ ኣቦይ። ኣብ ስነ ፅሑፍ ወላ ሓንቲ የብሉን ከማን ኣቦይ፣ ኢደ እግሪ ከማን የብሉን። ናይ ቁፅሪ ግን ብጣዕሚ እዩ ቁፅሪ ዝፈልጥ ግን ነይሩ። ኣብ ሃይ ስኩል ከዓ ፍሉጥ መምህር እዩ ነይሩ። ኣደይ ማለት ክሳብ ሻድሻይ ክፍሊ ተማሂራ ግን ሃውስ ዋይፍ እያ ነይራ። ዘምፃእክዎ ኣይኮነን። ወላ ኣብ ኢትዮጵያ ግን ክንመሃር ከለና በምሓርኛ እንዲና ንሕና ትምህርቲ ጀሚርና። ክርክር ኢልካ ኣምፂኻ ሕጂ ዘረባ ፀኒሕካ። ኣስተማሪና ተማሪ፣ ኣስተማሪና ገበሬና ሃኪም ገለመለ ዝበሃል ክርክር ነይሩ። ትዝክርዎ ተኾንኩም ከምዚ ገበሬ ይበልፅ ካብ ሓኪም ኢልካ ሽዕኡ ወፂኻ in front of the class ትዛረብ። ከምኡ ይፈቱ ነይረ፣ ክርክር መዓት ይፈቱ ነይረ። ካልእ ከም ዝበልኩ ዕላል ፈቱ እየ። ካልእ ከዓ ኣብ ገድሊ ምስ ከድና ግጥሚ ይፅሕፍ ነይረ። ኣብ ድምፂ ሓፋሽ ከማን መጀመርያ ንኸንብብ ዘኽኣለትኒ ሽኮ እግራ ትብል ግጥሚ ገጢመ ነይረ። ኣብ ሰነዳት ናይ ኣርካይቭስ ኣላ ከማን ሕጂ ብድምፀይን ብፅሑፍን ተሰኒዳ ኣላ። ኣብ ገለ እዋን ከማን ኣስሚዖማ ነይሮም ይዝክራ እየ። ሽኮ እግራ እያ ትብል። ንድምፂ ሓፋሽ መበል 10 ዓመት 89 10 ዓመት ገይራ ነይራ ድምፂ ሓፋሽ ትዝክሩ ተኾንኩም። ሕጂ በዓል ተገይሩላ ነይሩ፣ ኣዝዩ ሰፊሕ በዓል ተገይሩ ነይሩ። በዓል ኣለም ሰገድ ብዙሓት ሰባት እዮም ተኣኪቦም፣ ናይ ስነ ፅሑፍ ክኢላታት በዓል ኣለም ሰገድ ተስፋይ ካልኦት በዓል ሰሎሞን ድራር ገለ ብዙሓት ሰባት ዝተዓደምዎ ነይሩ። ኣብኣ እዛ ግጥሚ እዚኣ ዕድል ተዋሂባትኒ ኣንቢበያ ማለት እዩ። ሽኮ እግራስ ኣብ ኩሉ ትበፅሕ ማለት እዩ፣ ኣብ ኩሉ ትበፅሕ ንኩሉ ተርክበሉ በቃ ኢለስ ከምዚ ብእግሪ ገይረ ገሊፀያ ነታ ድምፂ ሓፋሽ እዚኣ ፈትዮማ። ድሓር ምንባብ በዚኣ እየ ጀሚረ ኣነ ብድምፂ ሓፋሽ ማለት እዩ፣ ከንብብ ጀሚረ ሽዑ ኣብ ሬድዮ። ስለዚኣ ማዕፆ ካብተን ዘርሓዋለይ ግጥምታት እያ ነይራ ክብለካ ኢለ እየ። ካልእ ግን ኣብ ካልእ ከምዚ እየ ነይረ ኣነ ኢለ ዝንየተሉን ዝዛረበሉን ግን የብለይን። እዚ ዝፅሕፈለይ ፀና ሕጂ እንታይ ኢሉ ኩሎ መጨረሻ ብሓቂ ዝነኣድ ንኩሉ ሰማዒ ዝሕግዝ ተመክሮ እዩ ዘለኪ። መፅሓፍኪ ኣድማዒ ዝገብሮ ከዓ ከምዚ ስለ ዝኾነ እዩ ኢሉ ገሊፅዎ ኣሎ። እዚ ትፈልጥዮ ካልኣይ ከምኡ ኢሉ ገሊፁ። ብጣዕሚ ዮን ኣብኣ ከለኻ ሓውለይቶ ሓውለይቶ ሃሎ ሓውለይቶ። ገነት ኣለኹ። ሓፃር ንሳራ መዘኻኸሪ ክትኮና ሓፃር ኣነ ዝዝክራ መቸስ ብዙሕ ብሓደ ተጓዒዝና ኢና ምስ ሳራ። ከምዚ ክንራኸብ ከለና ድማ መመሊሱ ይዝከረካ ማለት እዩ። ካብ ተዘክሮታተይ ሓደ እቲ ተውህቦሲ ናይ ገዛኺ ድዩ ገለ ገለ ዝብል ዝነበረ ኣነ ስባ እወ ይመስለኒ። ስለምንታይ ከዘክረኪ ወዲ ኣብ ዕድሚኡ ካብ መሰትኡ ንላዕሊ ጸብለል ኢሉ ኣብ ደቀምሓረ ዳርጋ ምስቶም ዓበይቲ ዝውዕለሉ ግዜ ነይሩ። ናይ ኣዘራርባ ክእለቱ ናይ ኮሚኒኬሽን ብቕዓቱ ማለት እዩ። ሽዑሲ ምናልባት ወዲ በላይሲ እምበይ ወዲ 12 ዓመት 13 ዓመት ወይ ድማ ትሕቲኡ እዩ ተኾነ ግን ከምኡ ኮይኑ ይስምዓኒ። እዚኣ ንመዘከርታ ንዓኣ ኢለ ቁርብተይ ሕጅስ ሓዋ ማለት እዩ ንእሽተይ ሓዋ ከዘክራ ኢለ ኣነ ካብቲ ዝረኣኹዎ ዝዝከረኒ ማለት እየ። እወ ፅቡቅ ገለፂና ፅቡቅ ተዘክሮ እዩ ከማን ደለኪ። ፍስሃየ በላይ እወ ብቀያሕቲ ዕምባባ ነይሩ። ሽዑ ወዲ 11 ዓመት ነይሩ። ግን እዚ ንዓይ ስለ ዝሓተተኒ ኣነ ሕጂ ብናተይ ጥራሕ መሊሸ ነብሰይ ወኪለ ዝምልስ ዘለኹ ሲ ንዓይ ስለ ዝሓተተኒ እየ ሕጂ እምበር ፍስሃየስ ዋላ ደርፊ ደርፍ ነይሩ፣ ግጥሚ ይገብር ነይሩ ማለተይ እቲ ወንሲ እቲ ወንስ ኣለካ። ግን መፅሓፍ ክትፅሕፍ ተኾንካ ግን ከምቲ ዓንተወይ ዝገለፅክዎ ሲ መፅሓፍ ምፅሓፍ ካልእ ሳብጀክት እዩ፣ ካልእ ኣርእስቲ እዩ። ብዙሓት ሰባት ሲ ምስ ጋዜጠኝነት ወይ ምስ ስነ ጥበብ የተሓሕዝዎ ግን ኣይተሓሓዝን እዩ። ርእሱ ዝኻለ ካልእ ዓውዲ እዩ። ምክንያቱ መፅሓፍ ክትፅሕፍ ተኾንካ ሲ ኩሎም እቶም ኣብ ሓንጎልካ ዝፈጠርካዮም ገፀ ባህሪ ሲ ንኩሎም ሲ ምስ ኣንባባይ ከተራኽቦም ኣለካ፣ ከተተሓሕዞም ኣለካ። ንኣንባባይ ሲ በቃ ክደናገፅ ምስኦም ክኽእል ኣለዎ፣ ክበኪ ኣለዎ፣ ክሕጎስ ኣለዎ፣ ክሓርቕ ኣለዎ። ሓንቲ ሰብ ስታይ ኢላትኒ ነዛ መፅሓፈይ ዘንበባ ሰብኣያ እንድዩ ኣብ ዳላስ ሲ ብከምኡ ተላልያትኒ እታ ሰበይቲ። ኣንቲ ጓለይ መዓረይ እዚ ሰብኣየይስ ሙሉእ መዓልቲ ብዛዕባ እዛ መፅሓፍ ሲ ከምዚኣ ኢሉኒ ኢላትኒ። እታ ሰበይቲ ሲ ፈትይዋ ማለት እንዲ ነታ መፅሓፍ። ሕጂ ብኸመይ ኢና ተላሊና ምስኣ በታ መፅሓፍ ተላሊና ሲ ኣነ ከዓ ኢለያ ዋላ ንዓና ገዲፉስ ናብታ መፅሓፍ ክዕልል ይኸይድ ገለ ኢላትኒ። እወ እቶም ትፈጥሮም ገፀ ባህሪ እኮ ፍቕሪ ከም ዝሓድረካ ንፉዓት ሕጂ እዞም ስክሪፕት ራይተርስ ናይ ፊልም ስክሪፕት ራይተርስ እኮ ከመይ ገይሮም ሁክ ክገብሩካ ፈልጡ እኮ እዮም። ምክንያቱ ሳይኮሎጂ ናይ ሰብ ኣፅኒዖም እዮም። ወዲ ሰብ ሲ እንታይ የገድሶ? ወዲ ሰብ ብባህሪኡ ወራም እዩ። ከምቲ ዝበልኩኹም ውራመ ኣለና፣ ኪሪዮዚቲ ኣለና ምሽ? ሕጂ ከመይ ጌርካ ኢኻ ነቲ ሰብ ሲ ኣብ ዓንቃሪቦ እቲኻ ጠልጠል ትኸብሎ? ነዚኣ እንድሕር ትፈልጥ ኮንካ ሒዝካዮ ኣለኻ ነቲ ሰብ ማለት እዩ። ድሓር እቲ ትፅሕፎ ከዓ ሂማን ኢንተረስት ንመን ግሩፕ ከዓ ክትፈልጥ ኣለካ። ነየናይ ታርጌት ግሩፕ ኢኻ ትፅሕፍ ዘለኻ? ንኣብነት ሲ እዛ መፅሓፍ እዚኣ ሲ ንሃገራዊ ኣገልግሎት ታርጌት ክትከውን ትኽእል፣ ተጋደልቲ ዝነበሩ ታርጌት ክትከውን ትኽእል እያ። ብዛዕባ ገድሊ ንዝደሊ ገሊኦም ከ ኣለዉ ዋ እኒኦም ኣሎ ገድልን ታሪኹን ኣጥፍኣዮ ዝብሉ ከ ኣለዉ። እሶም ሕጂ ኣየንብብዋን እዮም፣ ኣይተድልዮም እያ እዚኣ። ባዕሎም ከሎ ጋና ነታ መፅሓፍ ዓፅዮማ እዮም። እዚኦም ሕጂ ኣብቲ ናትካ ታርጌት ግሩፕ የለውን ማለት እዩ። ስለዚ ኩሉ ግዜ ክትፅሕፍ ከለካ እውን ሓደ ኣካል ሕብረተሰብ ታርጌት ጌርካ ኢኻ ትፅሕፍ። ንመንእሰያት ዲኻ? ኣነ ሕጂ ክፅሕፋ ከለኹ ንክልተ ነገር እየ ፅሒፈያ። ሓደ ክፍወስ ደልየ ከምቲ ዝበልኩኹም ክወፅእ ደልየ ካብቲ ጭንቂ ካብቲ ገለ ቁርብ ከተንብህ ደልየ ንውሉድ ወለዶ ገለ ክገድፍ ደልየ። ካልኣይ ከዓ ነቶም ንዓና ሕጂ ኣብዚ መድረክ እዚ ኮይኖም መሬት ምስ ጠጥሐ ፀሓይ ምስ በረቐ እሞ ኣብ 2000 ኣብ 2000 ገለን ዓመተ ምህረት ንሕና እኮ ኣብ 78 ኣብ 80ታት ኢና እኮ ነርና። ዝነበረ መድረክ ዝሓለፍናዮ መስገደል ኣብዚ መፂኦም ከም ድላዮም ክመናንህዎን ክዘናጥልዎም ክትሪኦም ከለካ ድማ በሉ ንሕና በዚ ኢና ሓሊፍና ከዓ ክብሎም ደልየ። ሕጂ እዛ መፅሓፍ እዚኣ ንክልተ ወይ ሰለስተ ክፋል ናይ ሕብረተሰብ ታርጌት ዝገበረት እያ ማለት እዩ። ስለዚ ገነት ከዓ የቐንየለይ እታ ዘዘከርክኒ ናይ ፍስሃየ። Thank you, thank you, thank you። ገነት ከዓ ፍለርት ትገብር ስለ ዝነበረት እያ። ፍለርት ዓንቶ ስሒቋ ነይሩ። ፍለርት ምግባር። ሕጂ ኤኒወይ ሕጂ ይኣኽለና ንውዳእ ኣለና። Thank you ሳራ። ምናልባት መዛዘሚ ሲ እዚ ኣቀራርባና ከመይ ከም ዝረኣኽዮ፣ እዚ ዝሓተትናኪ፣ እዚ ኩሉ ኩነታት ከመይ ኣምሲና ገምጋም ክትገብርልና እሞ ክትዓፅዮ ከመይ ናትኪ መጨረሻ ክትብዮ ትደሊ ጌርና ክነዕፁ እዚ ገዛ። ደሓር ካልኦት ከ እንድዒ ዝዛረቡ በዓል ትርሓስ ገለ ክዛረቡ ከይደለ ወይ በዓል ዛንታና፣ I don't know፣ ካልኦት ከ ኣነስ ብዙሕ ኣብዚሐዮ ከይከውን ኢለ። ኖ፣ ንስኺ ደሓር ክትሰምዒ ትኽእሊ ኢኺ። እዚ ጀነራል ክስታይ ንዓፅዎ እሞ እቲ መደበኛ ደሓር ኮፍ ኢልና ዕላል ክመፅእ እንድዮ። ገና ከዕልሉ እኮ እዮም፣ ሕጂ ክፃረፉ እኮ እዮም፣ ኣይሰማዕኽዮምን ኣለዋ። ሓወለይቲ ከምዚ ጌርካ ሓቲትካያ ገለመለ፣ እዚ ሓተትካያን እዚ ዝበልካያን ከይብሉኒ። እንጂ ከመይ ነይሩ ንስኺ ገምጋም ሃብና እሞ ብድሕሪኡ ክንከፍቶ ኢና ንኻልኦት ዕላል ክንገብሮ ኢና። ሽዑ ጆን ከዓ ዓፅዋ፣ ጆን ከዓ እታ ፌስቡክ ዩትዩብ ዝቐድሖ ዘሎ ከዓ እሱ ከዓ ጠጠው የብሎ። ጆን። እወ፣ ዮሃንስ ከዓ ብዙሕ ስራሕ እዩ ዘለዎ፣ መዓት ስራሕ። ፈልጥዮ ዲኺ ዮሃንስ? ተጋዳላይ እዩ። ሕጂ ስንክልና ገይሩ ኣሎ፣ ስንክልና ሒዙ ይመፅእ ዘሎ። ትፈልጥዮ ዲኺ ዮሃንስ? ኣቤት፣ ኣብ ዓዲ እንግሊዝ እዩ ዘሎ? ስኒትና.com ኢሉ ዌብሳይት ዝገብር ዘሎ እዩ ኣብ ለንደን። ስኒትና። ኦኬ፣ ክሪኦ እስከ ስኒትና.com ኢለ ክኣቱ እየ። እወ፣ እሳ እታ ናቱ ብዙሕ፣ ንዚ ኩሉ ብዙሕ ነገራት እዩ ዝተሓባበር ኣብዚ ናይ ምንቅስቃስ ናይዚ ዝግበር ዘሎ። እወ። ኤኒወይ፣ ሕጂ ናትካ ባኽሞ መዕፀዊ ግበር፣ መዛዘሚ። እሞ በሉ፣ ሎማዓንቲ እኳ ንዓይ እንዲኹም ወፊኹማ። ብጣዕሚ እየ ከዓ ደመስግነኩም። ከመይ ብርኽቲ መዓልቲ እየ ውዒለ ደለኹ፣ ተፈሲሐ። በቃ እንታይ እሞ ክብለኩም እየ፣ ከምዚ ኣዝያ ኣዝያ ዓባይ ሰብ ገለ ኮይኑ ተሰሚዐ። ብጣዕሚ እየ ደመስግነኩም። ሃናፂ ዝኾነ ርእይቶታት፣ ሃናፂ ዝኾነ ሕቶታት፣ ንዳግማይ መፅሓፍ ብርዐይ ንኸብልሕ ዝሕግዝ ርእይቶታት ኢኹም ሂብኩምንን ኣዘኻኺርኩምንን። ብጣዕሚ እየ ዘመስግነኩም። ህይወት ዝነበሮ ገዛ እዩ ነይሩ፣ ጥራሕ ቡንን ሻህን እዩ ጎዲልዎ እምበር፣ ካልእስ ዝተረፈ የለን፣ ኩሉ ተዋዲዱ እዩ ነይሩ። ስለዚ እዚ ዝተበሃሃልናዮ ኣብ ልብና ኣሕድሮ፣ ካልእ ግዜ ተራኺብና ከዓ ክንዘራረብ ተስፋ ገብር። ብፍላይ ከዓ ኣብ ምንታይ ዘተኮረ እንተትሰርሑላ ኢለ ይሓስብ ኣነ። ኣብ ጋዜጠኛ፣ ኖ፣ ኖ፣ ፀሓፋይ ኮንካ ኣብ ስደት ክሳብ ክንደይ ክብደት ከም ዘለዎ ካብ ምፅሓፍ ጀሚርካ። ኣነ ዝፀሓፍኩሉ ግዜ ሶፍትዌር እውን ክትረኽበሉ ትኽእል ግዜ ኣይነበረን። 2010 ናይ ትግርኛ እውን ኣይትረክብን ኢኻ ነርካ። ደሓን እዚ ናይ ሶፍትዌር ጉዳይ ሕጂ ተፈቲሑ እንድዩ፣ ፀገም የለን። ግን ኤዲተራት ንባዕሎም ኤዲተር ኣይትረክብ ኣብ ደገ። ብዘይ መጠን ከቢድ እዩ፣ ክቡር እዩ ከዓ። ነቶም ትረኽቦም ከዓ ኣዝዩ እዩ ዝኸብረካ። ደሓር ከምቲ ዝድለ ከዓ ግዜኦምን ገሊኦምን ወፍዮም እውን ስለ ዘይገብሩልካ እውን ይሓልፎም እዩ። መዓት ታይፒን ኤረር ይሓልፍ እዩ። ሕጂ ብፍላይ ፅፉፍ ስራሕ ክትሰርሕ እንድሕር ትሓስብ ኮንካ ብዘይ መጠን እዩ ዝስምዓካ። ዝሓለፈ ታይፒን ኤረር ይስምዓካ። ሕጂ ነዚ ፀገም እዚ ብኸመይ ትፈትሖ ክንዛረበሉ ኣለና ከም መፅሓፍቲ። ካልእ ንሕትመት ዝምልከት፣ ንሕትመት ኣሕተምቲሲ ውስናት ኣሕተምቲ እዮም ዘለውና። ብዛዕባ ሕትመት ከማን ትምህርቲ የብልናን። ኣነ መፅሓፍ ክፅሕፍ ኢለ ክሓስብ ከለኹሲ ብዛዕባ ምሕታምን ምዝርጋሕን ዝበሃል ነገር ኣብ ሓንጎለይ ኣይመፀን። እዚ ርእሱ ዝኸኣለ ማርኬቲንግ እዩ፣ ርእሱ ዝኸኣለ እዩ። ኣብዚ ዓውዲ እዚ ከዓ ዝነጥፉ ኣለዉ። ንኣብነት ሕጂ ሰማያት.com ዝበሃል ኣሎ፣ ኡም ኩሉ ኣለዉ፣ ወላ እዚ ናይ ካሳሁን ቸኮል ኣነ ክስታይ ዝገበርክዎ ናይ ሬድሲ ኣሎ፣ ኣለዉ። ሕጂ እሳቶም ከዓ እዚ ማለት ሲ መብዛሕትኡ ግዜስ ንፀሓፋይ ዘተባብዕ ኣይኮነን ትረይታዊ ደሎ። ድሕሪ ካብ መፅሓፍካ 50 ካብ ሚእቲ፣ 40 ካብ ሚእቲ እንድሕር ዝወስዱ ኮይኖም ሲ እቲ ዝፀዓረን ዝደኸመን እንታይ ሒዙ እዩ ተርፍ እሞ? ሒቡሉ ፍለጥ ድዩ ኣይፈልጥን፣ ኣይፈልጥን እየ ኣነ። ግን ንዓይ ዝገጠመኒ እየ ዝነግረኩም ዘለኹ። ሕጂ እዚ ቀሊል ቀሊል ኮይኑ ይስምዖ ኸውን ምናልባት ንኻልእ ሰብ፣ ግን ብጣዕሚ ከቢድ እዩ። ወላ እንዳኸኣለ ከሎ ሰብ ክሕትም መፅሓፍ ከማን ኣብ ምዝርጋሕን ኣብ ሕትመትን ክትመውት ትኽእል እያ እታ መፅሓፍ። ስለዚ ኣብ ስደት ምስ ምህላውና እዚ ብጣዕሚ ከቢድ ዝኾነ ነገር እዩ። ኣነ ሓደ ሰብ ክፈልጥ እየ፣ መፅሓፍ ከፅሕፍ ደልዩ ከሕትምሲ ገዝኡ ሸይጡ። ምርጫ የለን። ምክንያቱ ገንዘብ የድልየካ እዩ፣ ዝሕግዘካ ሰብ ትደሊ። ምሕታም መፅሓፍ ቀሊል ኣይኮነን። ናይ ብሓቂ ጥዑይ ስራሕ እንድሕር ክትሰርሕ ኮንካ። ሕጂ ኣነ እንታይ እየ ዝብል፣ እዚ ሳብጀክት እዚ ብጣዕሚ ኣገዳሲ ምዃኑ ተራእዩ ሲ እስኻትኩም እዛ ገዛኹም ማለት እያ፣ እዛ ምውቕቲ ገዛኹም ሲ ከመይ ጌርና ነዚኦም ፀሓፍቲ ከነተባብዖም ንኽእል? ከመይ ጌርና ኸ ኣብ ሓደ መኣዲ ምፂና ሲ ሓደ ንኩሎም ፀሓፍቲ ዘዕግብ ናይ ኤዲቲንግ ሰንተር፣ ናይ ሺፒንግ፣ ናይ ፓብሊሽንግ ንገብር ኢልና ሲ ተንዝትየሉ ተንዛረብ ገለ ባይታ ካብዚ ኩልኩም ሲ ካባይ ንላዕሊ ዝፈልጥ ብዛዕባ እዚ ሰብ ከም ዝህሉ ፍሉጥ እንድዩ። ሕጂ ብኸምኡ እየ እዛ ርእይቶ ደምፅኣ ደለኹ። ዘተባብዕን ኣዝዩ ኣዝዩ ጥዑምን ዝኾነ ዘረባ እየ ካብ ድሕሪ ነዊሕ ዝሰምዕ ዘለኹ። የቐንየለይ፣ ክብረት ይሃብኩም። Thank you, thank you ሳራ። ሕጂ መጨረሻ ሓደ ሓውኔቶ ኦኬ፣ ቀፅል በል። ኦኬ፣ ውላጄ ኣትዩ፣ ውላድ ዓጄ፣ ውላድ ዓጄ። ውላድ ዓጄ ስኒትና እየ። ኦኬ፣ ስኒትና። ኦኬ፣ እዚ እቲ ዮሃንስ ዝበልኩ እዩ ባዕሉ እሲ ተዛረብ በል። ኦኬ። ሰላም ሰላም ሳራ፣ ከመይ ኣለኺ? ብኣካል ንፈልጥ ንኸውን ኢና። ኩለኹም ኣብዚ ገዛ ዘለኹም እውን ንፋለጥ ኢና። ገለና ብኒክኔም፣ ገለና ከዓ ብኣካል ንፋለጥ ንኸውን ኢና። ያ ብጣዕሚ ደስ ኢልና እዚ ሎም ምሸት ምሳና ከተካፍለ ዘምሰኺ ኣገባብ ይኹን ናይ መፅሓፍኪ ኣብ ሓፂር ግዜ ኣብ ኢደይ በፂሓ ከንብባ ናይ ብሓቂ እናተሃወኩ እየ። ግን ኩሉ እቲ ኣገባብኪ ክትገልፅዮ ከለኽሲ መፅሓፍኪ ማዕር ክንደይ እቲ ኩሉ ናትኪ ፍልጠትን ተመክሮን እሞ ከዓ ምስ ጭቡጥ ኩነታት ዝተኣሳሰረት ምዃና ናይ ብሓቂ መግለፂ እዩ ማለት እዩ። ስለዚ ኩሉ ሰብ ክብህጋ እታ መፅሓፍ ከም ዘለዎ እውን ይርዳእኒ ማለት እዩ። ታሪክ ናይ ደቂ ኣንስትዮ ሲ ኣይተፃሓፈን ናይ ብሓቂ። ብፆትና ኣብቲ እዋን ገድሊ ኩናት ውዒልና፣ ሙሉእ መዓልቲ ክንጓዓዝ ውዒልና፣ ደኺምና ከይበልክን፣ እንደገና ከዓ እቲ ቀንዲ ናይ ምግብና ስራሕ ትተሓሓዝኦ ናይ ብሓቂ ዘይነፅፍ ሓይሊ ነይሩክን፣ ዝዓረቐ ክዳውንትና ክትትክባ፣ ቁማል ካብ ርእስና ክትነግፋ፣ እቲ ናይ ደቂ ኣንስትዮ ፍቕሪ ኣብ እዋን ገድሊ ዝነበረ ብጣዕሚ ኣነ ሕጂ ተመሊሰ ከስተንትኖ ከለኹ ፍልይ ዝበለ እዩ ነይሩ ማለት እዩ። ስለዚ እቲ ናይ ብሓቂ እቲ ፅቡቕ ናይ ገድልና መዳያት ኣዝዩ ብዙሕ እዩ ነይሩ። ኣጋጣሚ ከዓ ኣብ ሃገር ነርና ስለ ዝበልክ ከዓ ኣነ ንባዕለይ ኣብ ሕክምና 2 ዓመት ተወጊኤ ኣብ እንዳ ፍራስ ስለ ዝነበርኩ፣ ስለዚ ረጊፅኩምና ኢኹም ትሓልፉ ነርኩም ማለት እዩ። ኣብቲ ከባቢ ዝነበረ ናይ ኦሮታ ሕክምና እውን ሓደ ናይ ሓባር ተዘክሮታት ኣለና ማለት እዩ። ስለዚ ቴሌፎነይ ወይ ካብ ትርሓስ ወይ ካብ ኣሰፋው ሓውለይ ተውሰዲ። ስለዚ I hope ተራኺብና ክንዘራረብ ከነዕልል እሞ ብጣዕሚ የቐኒልና ነዚ ምሸት እዚ ከዓ። ያ። ኣነ እምበር የቐኒየለይ፣ ብጣዕሚ የቐኒየለይ፣ ክብረት ይሃብኩም። ደሓን ካብ ኣሰፋ ወይ ካብ ትርሓስ ክወስድ እየ ወይ ካብ ገነት ሓዲኡ ክገብር። የቐኒየለይ። Thank you ጆን። ጆን ዮሃንስ ፀጋይ ዝበሃል እሲ እዚ ትፈልጥዮ፣ ምስ ረኣኽዮ እስኪ ትፈልጥዮ ኢኺ። እወ፣ ፈልጠ ይዓራርብ ነይሩ ኢኻ። ዋና እዩ ነይሩ። ናይ ኮሚሽነር ገለ እዩ ነይረ እዩ ዝብለኒ። ኮሚሽነር እዩ ነይሩ፣ ላዕሊ ስልጣን ነይርዎ ይመስለኒ ቀደም። ኣይተብዝሓን፣ ነይረ ነይረ። ናይ መን፣ ናይ መን? ኣብ ኤራ ኣብ ኮሚሽን ረድኤትን ስደተኛታትን ኤርትራ፣ ቀደም ከዓ ማሕበር ረድኤት ኤርትራ። ማሕበር ረድኤት ኤርትራ። ኦኬ፣ ኣብ ሜዳ፣ ኦኬ። ወዲ ሂምቦል እየ። ወዲ ሂምቦል ኢኻ። በዓል ሊሎ እዮም ነይሮም ሓለፍትኻ ማለት እዩ። የ፣ ደሓር ከዓ ኣስመራ ከዓ ምስ ከድና እታ ማሕበር ረድኤት ኤርትራ ኣስማታ ቀይራ ትካል ረድኤትን ተሓድሶን ኤርትራ ተባሂላ ኣብ 90፣ ካብኡ ከዓ ኮሚሽን ረድኤትን ስደተኛታትን ኤርትራ ተባሂላ፣ ኣብኡ እየ ነይረ። ኣብቲ ስለዚ ኣብቲ እንዳ ዜና ከለኹ እውን ኣብ ገለ ኣጋጣሚታት ናይ ሓባር ኮርስስ ክህሉ ከሎ ንራኸብ ነርና ኢና። ኣብኡ በዓል ወይኒ ኣስመሮም ገለ ንራኸብ ነርና። ብኣካል እንድሕር ተዘራሪብና ክንላለ ኢና ፅቡቅ ጌርና። እወ፣ ክንላለ ኢና። Thank you ጆን። እሞ ሕጂ ደሓን ዕፀዋ እታ ትገብራ ዘለኻ ተዓፅዋ እንጂ ንውድእ። እሞ thank you ሳራ፣ good night። ኣብዚ ለይቲ ኮይኑ እዩ፣ ኤሮጳ ለይቲ ኮይኑ እዩ። ገሊኦም በዓል ተርሓስ እኳ ፍርቂ ለይቲ ኮይኑ እዩ። ደኺማ ኣላ፣ ንደቅስ በላ። ቻው ቻው። ደሓን እያ፣ ኣይትደቅስን እያ። ሕጂ እዚ ሕጂ ወርያርያ ትብል፣ ሕጂ ለይቲ ከምዚ ሕጂ እያ ትበራበር ትርሓስ። ቻው በላ። ቻው ገነትና። ንዕ ንዕ። Thank you ሳራ ሓፍተይ፣ ብጣዕሚ ኢና ነመስግነኪ። ፅቡቅ ምሸት ኣምሲኽና። ዝኾነ ዋላ ነቲ መፅሓፍ ኣንቢብናዮ እንዲና፣ ግን እቲ ከምዚ ጆን ክብሎ ዝፀንሐ ከዓ መሊስኪ እቲ ዕሙቕ ዝበለ ኣተሓሳስባ ኣነፂርኪ ምግላፅ ከዓ ደጋጊምና ነመስግነኪ። ምስ ጆን ተራኸቢ። ከመይ ዝበለ ክቡር ዓቢ ሓዊ፣ ለባም፣ ንፉዕ ተቓላሳይ እዩ። በዓል ቤቱ እውን ከምኡ። እሳ እውን ስፍሕ ዝበለ ተመክሮ እዩ ዘለዋ። ኣዝየ ዘድንቖምን ዝፈትዎምን ብፆተይ እዮም። ክነራኽበኪ ኢና። ተጣፊእና ኣለና ጆን ሓወይ ክትብለልካ እየ። Thank you ምሳና ስለ ደምስኻ ከዓ ንክልቴኹም ኣጋይሽና። መዓልቲ ተራኺብና ክነዕልለሉ ክመፅእ። የቐንየለይ ትርሓስ ኢና። ንጆን ከዓ ክረኽቦ እየ፣ ክድውለሉ እየ። ገነት ካነ ቻው። ቻው። ገነት ንዕ። ዋልደን ንዕ ሰላም ደሓን ሕደር በልያ። ጋንታና ደቂስኪ ዲኺ? ደቂሳ ሕጂ እንዲ ገና ዘይደቀሰት ኣበይ? ሲያትል ዳ ገና እዩ ዘለኩ። ሕጂ ክንደይ ኣሎ መስለካ? ሰዓት 3:10 ኣሎ ሲያትል። ገና ቀትሪ እዩ ዘሎ። ናባና 6። ወይ ዛንታና መፂኡ ፀኒሑ ነይሩ። ሰላም ደሓን ቻው ክብለኪ። ዛንታና ከዓ ደሓን ሕደር በሎ። ቻው ንኩሎም ሰላም በለለ ኢኻ። በቃ ሕራይ ኦኬ። እሞ ላላ ፅናዕ በል። መጅሙዕ ሲ ሓንቲ ደርፊ ፅኒዕኪ ነርኪ፣ ኣፅኒዓ ነይራ ኢሉኒ። ንጨዓይ ምስ ተመርዓወት ሲ ናይ ተበሩ ተስፋሁን ብሙሉእ ኣፅኒዓታ ነይራ። መርዓት ተሸፊነ ኣብ ቅድሚ ኣነ ትብል ነይራ ኢሉኒ። መስክነይቲ መስክነይቲ፣ ከምጫዓይካ ነይሮምና እንዲዮም። ዘኪርካዮ ከዓ እባ፣ ወይ ወይ ዛንታናስ ዘኪርካዮ ከዓ ንጨዓይ። ኦኬ፣ እሞ ኮይና ነውዓልኪ ቴሌፎንኪ ከዓ ማንስታ ድሓር ሕጂ ካልእ ሴቭ ገይረ ኣለኹ። በቃ ድውለልኪ ኢና። Thank you። ኣለኹ ዶ?